سلام تقطعت نايز channel كما يتخونوا تبوك تكونوا ناي وتر تمنيتنا بحقنانيو بزا لبخات تنكف عباي سنة باباي سرح جميرنا لنا ناي بحق دسيلات اني كي تردان نغمان نوح كده بزغوني لايلو من مدب ازيو سفيح اقد داسي مساتي محاري قلتي فزك اير زولو بكل مدياد ما كن رخم فتنينا ابزعت جزي حماق اجندا خبر كله كما يجيرون يرترا كم نحما كم زتقاموا لادما بكل من قد كن ركن فتنينا it's a very interesting time. So let's start with مجمريا زق بحر زلو كل تسلس عينه زينا هنرينا. Yes, I open a Warfronts video with a nod to the Smiths, but stop me if you think you've heard this one before. Ethiopia and Eritrea are on the brink of war. Quoting Nosmod Kabaramosi, the writer of Foreign Policy's weekly Africa brief, Ethiopian and Eritrean leaders have traded hostile rhetoric in recent weeks, triggering international fears of a fresh regional conflict. Now, these fears are hardly new. Talk of war between the two first surfaced in late 2023 and كم نريو زلنا تي فورين بوليسي زبحال متحد ديو كالي AFP زبحال ديو بتدقاقامي زبلو زلو يابزوان زيا كتاح زل كومنتان سلمتاي زنا كوينات قوانقوا زيادة يمرس ولو ولا ونكندوز آكل تزيله قادر كباكلتين حقرات تقناوانتي إثيوبيان إيرتران داغماي بكويناتن عامصن أب ملعال بمخصاص إيرتران أب عميق سقات كم زلو AFP صبص بلام تولد ندحنة تباهيلو شمو استغير نباري كتما أسمرا أبز حالف دواوي قجتات إثيوبيان إيرتران كمون أب كوينات تقراي استواغ نباري أسمرا خوينم كالو كوينات كيمصم يصلي كم زلو قليس ألم كوينات انت تلعيلو بزحات قلعو أبو زيبولم كخونيوم عديتات سبوتن ولد دما دك انكس انعين زبل سقات اللوام إثيوبيان إيرتران أنصار حيلتا تقراي تحبابيرن كم استواغا زفلت كوان conscription drive with soldiers going door to door looking for young recruits and draft dodgers. Across the border, the Ethiopian foreign minister wrote to the UN Secretary General on the 2nd of October accusing Eritrea of funding and انتاينا نسمع زلنا زي ميدياتات ناتقبابلو BBC ما يتبلوم فورين بوليس ناتو ما يتبلوم ذا ايكونوميست يتبلوم ولا كلاتهم كوينات امون ايرتران ايثيوبيان يمصالو كلتين حقرا زتقصد ما ابي كوينات زجمر زلو everybody knows that after details كاتو خلون قدم زي غبرو زنبركو زي غبرو زي نبر እንታይ ብለው ኩናት ዝደል ዘሎ አብይ አሕመድን ኢትዮጵያን ምዃኑን ናይ ኣፍ ደገ ባሕሪ ዝብል ኣጀንዳ ምዃኑን ንጹርና ኮነ ይመጻሎ ይግዳስ ኣብቲ መጽሔት ክጽሕፍ ከለኻ ኣርቲክል ክጽሕፍ ከለኻ ንኤርትራ ከም ገበንኛ ክትገብራለካ እንተደየለ ድማ ንኤርትራ ምስ ኢትዮጵያ ሓዊስካ ክልቲኦም ከም ዝገብርዎ ዘሎ ጌርካ ኣጀንዳ ትፈጥር ስለዚ እንታይ እዩ ኤርትራ ብሕማቅ ክትጥቀስ ኣለዋ ዝብል هذا عبي علامة نزع علامة زي بفلو يدسر حلو أكتال انتولو دما إسرائيل زبال حيلي مس إمارات كوينوم يوم كلت يوم إيرترا قدم زنبرا حماق صلي كل جزية قصل يوم زلي وسلم تا أبي إيرترا ترجيم تشينج ويون تناتهم ربحا بنا إيرترا مودا ويون أبي إيرترا سأقام كمت سلز دليوم منقس إيرترا بخلو بنقدنا علمنا كايدا إنها تعوت يمت سلز ويون أبي إيرترا زنبرت بدهوتات إنها تبتها خي إنها عليه خي سلزلهم إزيد ما كوا حطلهم زي قالوا ولو نيرترا زخون يكون عبر كتاب زنا كوينات أجرجرن أجندة إثيوبيا إيد زي بالله كنسا نيرترا جدا أبو كتواكت كلا لك كلتيوم وجنات بالزرباد ما دايما دايلهم زتك ملاهم مهنياتو أبي أحمد بينو وجي وجعله الكام صحف نتزرع بزلو حجزات يكون بتعلم درجة نعوك خسرو سلزغل نيرترا جن كل حدا يدحن نيرترا زخسرنا يسر زخنا زقدي سيكون زبل عينت تكتيكنا نرزق لنا كل زنا تخيلوا خلونا حدا نقر له حبولنا زفتنو بزح جزء زي اسمعوه. We uncover a quiet alliance forming in the shadows of a global shipping crisis, an unexpected partnership between Israel and Somaliland that could redraw Middle Eastern and African geopolitics forever. As missiles fall over the Bab el-Mandeb and Israel's only Red Sea port suffocates, a bold new strategy is emerging. And it doesn't begin in Washington, Riyadh, or Tel Aviv. It begins in Hargeisa. This is Israel and Somaliland, the unexpected alliance. زين ريو زلنا هذا كابتاب زبانا زرب تتقاقامي شجر أبرس شجر أجرجر أبرس أجرجر نمن يربح نحريلك بروحو الطفل عليه أجندا كسالة أزدليو كلت أحواد تبع سولو مع الديف ترى اللي ويون كلت سب حدارز تبع سولو مع الديف ترى اللي زبالة زرار بالو جيجا أنت اللي نارموني طيب على تيزي التعوات كباس خلوا نمان يوم زربحون تقوانا يوم زربحون كلت تقلبدو كده حد حدن كت حرارة ما خلوها نمان ينعدل زبا ننبري ينعدل زبا ننبسا ينعدل زبا
ካብ ክልቲአን ሓደን ክበልዕ እዩ ስለዚ ክልቲአን ተደይ ተባይሰን ክሓድማውን ይኽእላ እንተወሓደ ተዘየለ መንገደን ዝኾነ ነገር ገብራ ይኽእላ ንሓድሕዶም ክበኣሱ ግን ብማዕደ መፂኡ ዝወሮምን ዝበልዖምን ኣይርዩን እዮም ስለዚ እቲ ኩናት ኣብ ቀርኒ ኣፍሪካ ዝግበር ዘሎ ንመን እዩ ዘርብሕ እንድሕር ኢልካ ንክሰርቕ ዝደሊ ንክሽፍት ዝደሊ ካልእ ዕላማታት ንዘለዎ ሓደ ካብቲ ኣብዚ ዞባና ብዕግርግር ዝረብሕ ሃገር እንተሎ ድማ እስራኤልን ምስ ዝሻረኹን እዮም ምክንያቱ ኣጀንዳታት ናቱ መብዛሕትኡ ግዜ ወላ እውን ኣብ ሃገራት ዓረብ ክንርኢና ንኩላቶም ኣብ ንሓድሕዶም ኣብ ባልዕካ ረብሓኻ ምስላጥ ወይ እውን ናትካ ኣጀንዳ ንቅድሚት እስራኤል ኣብ ማእከላይ ምብራቅ ሙሉእ ብሙሉእ ዝተዓወተትሉ ነገር እንተሎ ንዓረብ ንሓድሕዶም ከም ዝባልዑ ጌርካ ንስኻ ኣጀንዳኻ ስኻ ንሓየልካ ትኸይድ እንታይ ማለት እዩ ሱርያ ክትወድቕ ከላ ካልኦት ይሕግዙኻ ሊብያ ከተወድቕ ከለኻ ሃገራት ዓረብ ይሕግዙኻ ኢራቅ ክትወድቕ ከላ ሃገራት ዓረብ ይሕግዙኻ ንኢራን ከተወድቕ ክትደሊ ከለኻ ሃገራት ዓረብ ይሕግዙኻ ስለዚ እቲ ዓረብ ዝበሃል ወይ እውን ናይ ሙስሊም ሃገር በብሓደ እናጎደለልካ ኢኻ ዝኸይድ እተን ተሪፈን ዘለዋ እውን እኮ ክብላዓ እየን ንኣብነት ቀጠር ምስኦም ሽርክነት ከም ዘለዎ እዩ ዝፍለጥ ቀጠር ግን ኣብቲ ካልእ ዝገብርዎ ነገራት ብዙሕ ኣበርክቶ ዝገበረ ምዃኑ እዩ ዝንገር አልጀዚራ ንኣብነት ንሃገራት ዓረብ ርግኣት ከም ዘይህልወን ዝገብር ሓደ ማዕከን ዜና እዩ ዝበሃል ኣብ ጉዳይ ናይ እስራኤል ክኸውን ከሎ ብጉዳይ ናይ ሓማስን ናይ ቃዛን ኣፀቢቑ ከም ዝግደስ ኮይኑ እዩ ዝገብር ኣብ ካልእ ናይ ሃገራት ዓረብ ግን ሽግር ጥራይ ይፅውዕ ኣብ ሃገራት ኣፍሪካ እውን ሽግር እዩ ዝፅውዕ ስለዚ እቲ ታክቲክ ዝጥቀምሉ ክሳዕ ክንደይ ዝተራቐቐ ምዃኑን እንታይ ማለት እዩ ትመቓቕሎም መጀመርያ ንሓድሕዶም ከም ዝባልዑ ትገብሮም ንሓድሕዶም ክባልዑ ድማ ይዳኸሙልካ ክላሲካል ኤግዛምፕል ንኣብነት ናይ ሱዳን ረእይዎ ሱዳን ንሓድሕዳ ክትባላዕ ከላ ትዳኸም ኣላ እቲ ምድኻም ድማ ንመን እዩ ዘርብሕ ዘሎ ነቶም ካብ ሱዳን ክረብሑ ዝደልዩ ሓይልታት ብዙሓት ሓይልታት ኣለዉ ኣብ ሱዳን ብዙሕ ሓይሊ ብዙሕ ረብሓ ኣለዎ ብጀካ ህዝቢ ሱዳን ኩሉ እቲ ካልእ በዓል ሕማቕ ኣጀንዳ ይረብሕ እዩ ዘሎ ብጀካ ህዝቢ ሱዳን ድሕሪኡ ድማ ዘይረብሕ ዘሎ ካብ ሱዳን ህዝቢ ኤርትራ እዩ ኣብ ኢትዮጵያ ዘሎ ስርዓት ይረብሕ ኣሎ እዩ ስደተኛታት ናይ ዝመፁ ገንዘብ ይረክብ ኣሎ ኣፅዋር ንኸሰጋግር ገለመለ ንኽገብር ረብሓታት ይገብር ኣሎ እዚ ክራይሲስ ካብ ዕግርግር ዝረብሕ ሃገር ብዙሕ እዩ ንኣብነት ኣብ ኢትዮጵያ ዘለዎ ስርዓታት ኩሉ ግዜ ኣብ ቀርኒ ኣፍሪካ ካብ ዝግበሩ ዕግርግራት ይረብሑ እዮም ናይ ስደተኛታት ቦታ ኢና ይብሉ ወይ እውን ነቲ ክራይሲስ ማኔጅመንት ንኣብነት ሶማልያ ናይ ሶማልያ ሽግር ኩሉ ግዜ መን እዩ ዝረብሓሉ ኢትዮጵያ ሽግር ምህላው ከም ዓቃብ ሰላም ኮይና ድያ ናይ ሴኩሪቲ ፓርትነር ኮይና ድያ ገለ ኬንያን ኢትዮጵያ ብጣዕሚ እየን ዝረብሓኻው ስለዚ እንታይ እዩ ሽግር ንኩሉ ይኮነን ኤርትራ ካብ ሽግር ዘይትረብሕ ካብ ዝኾነ ይኹን ሽግር ዘይትረብሕ ሃገር ኤርትራ እያ ዘላ ምክንያቱ ኤርትራ ነቲ ሽግር እቲ ፋንድ ዝገብረ ሃገር የለን ወይ እውን ኣብቲ ከባቢ ነዚ ሽግር ግበርዮ ወይ ኣሕዊዩ እዮ ኢሉ እውን ገንዘብ ዝባ የለና ኤርትራ እዚ ኮይ ፀገም ናይ ኤርትራ ፅቡቅ ነገር ክንብለ ንኽእልና ግን በይንኻ ንእሽተይ ሃገር ኮይንካ ክንምንታይ ነገር ክትገብር ትኽእል ንኣብነት ኣብዚ ንርአ ብዙሕ ግዜ ክዝረብ ከሎ ንሰምዖን ኣብ ባይታ ግን ዘይንሪዮ ነገራት ማለት እዩ ናይ ቀይ ባሕሪ ንኣብነት ዝባቤል መንደብ ዝበሃል ዘሎ እሱ እቲ መስመር እቲ ካብ ዝዕፆ ክንደይ ፀገማት ተፈጢሩ ኣሎ እዚ መስመር ናይ ንግዲ ካብ ዝትንከፍ ሑቲስ ነቲ ከባቢ ትክርብሽዎ ካብ ዝጅምሩ ብዙሕ ሽግር ተፈጢሩ ኣሎ ብሰንኪ እዚ ሽግር እዚ ኤርትራ እንታይ ረብሓ ረኺባ እንድሕር ኢልካ ናቲንግ ጅቡቲ ብዙሕ ረብሓ ረኺባ ስለምንታይ ኩላተን ተናው ዝነበራ ዲፈንስ ናተን ቤዝ ናተን ክሕይልዎን ብዙሕ ኢንቨስት ክገብራን ቻይና ኤክስፓንድ ትገብር ኣሜሪካ ተስፍሕ ፈረንሳ ተስፍሕ ካልኦት የስፍሑ ስለዚ ኢንቨስት ይገብራ ኣሎ ኣብቲ ቦታት ዋላ እውን እቶም ሑቲ እንድሕር ኢልና ንሳቶም ረብሓ ኣለዎም ስለዚ ኣብቲ ከባቢ ዝርአ ዘሎ ኩነታት ዕግርግር ንኤርትራ ጥራይ ዘይርብሕ እምበር ካልኦት ሃገራት ኩላተን ይረብሓ ንኤርትራ ግን ሓደጋ እዩ ዝውስኸላ ከምኡ ድማ ነቲ ዘለዋ ናይ ሴኩሪቲ ፕሮብለም መሊሱ ከም ዝጋደድን ከም ዝዓብን እዩ ዝገብሮ ስለዚ ኣብ ከባቢና ኣብቲ ከባቢ ዝግበር ዘሎ ዕግርግር ኤርትራ ካብኡ ትረቢሕ ሃይሎም ባዕላቶም ዝረብሑ ሓይልታት እዮም ንኤርትራ ወንጀለኛ ክገብርዋ ዝደልዩ ኩሉ እቲ ከባቢ ዘሎ ዕግርግር ንሓደ በቲ ሓደ ነቲ ሓደ በቲ ሓደ ወላ ኣብ ቃዛ ዝግበር ዘሎ ዕግርግር ንግብፂ የርብሖም ኣሎ ክንብል ንኽእል ኢና ወላ እኳ እዚ ናይ ቀይ ባሕሪ ፀገም ይፈጥረሎም እንተሎ እቲ ናይ ቃዛ ዘሎ ኩነታት ኩሉ ግዜ ዲፕሎማሲ ዶ ርክብ ዶ ግብፂ ፓርትነር እያ እናተባሃለት ካብ ዩሮፕያን ዩኒዮን ካብ ኣሜሪካ ካብ ቻይና ካብ ገለ ብዙሕ ኢንቨስትመንት ይረኽቡ እዮም ካብ ወርልድ ባንክ ካብ IMF ኩላቶም ኣቓልቦ ከም ዝረኽቡ ነቲ ኣከባቢዮም ዘሎ ዕግርግር ይረብሑሉ እዮም ኤርትራ ጥራያ ነቲ ኣከባቢኣ ዘሎ ዕግርግር ካፒታላይዝ ጌራ ገንዘብ ክትገብረሉ ዘይትደሊ እዚ ኸ እንታይ እዩ ዋላ እኳ ትክክለኛ መንገዲ ነቲ ጉርብትና ንፅቡቅ ነገር ዝጠቅም ተኾነ ንሕና ግን ንጉዳይ ኢና ከም ህዝቢ ክንርኢ ከለና ምክንያቱ ኣብ ናይ ካልኦት ፀገም ንጉዳእ ኣብ ናትና ፀገም ድማ እቶም ድሓን ዝነበሩ ኣንፃርና ኮይኖም ከዓ ይጎድኡና ስለዚ ከመይ ኤርትራ ኮይንካ ክትሪኦ ከለካ ዋላ እኳ እቲ መንግስቲ ዝኽተሎ ዘሎ መንገዲ ነቲ ዞባ እቲ ዝበለፀ ፖሊሲ እንተኾነ ከመይ ኤርትራ ክትሪኦ ከለካ ግን ዝብድለና ብዙሕ ነገራት ኣሎ ሕጂ ኣብቲ ጉዳይ ናይ ባሕሪ ክምለስ ከለና እስራኤል ዝበሃል ብዘይካል ዓለም ኣብ ቀይ ባሕሪ ክመፅእ ቦታ ክሕዝ ደልዩ ኣሎ ንምንታይ ደልዩ ኣሎ ስምዕዎ ኣብዚ
Riyadh or Tel Aviv. It begins in Hargeisa. This is Israel and Somaliland, the unexpected alliance. Vital maritime Europe is now a battlefield. Iran-backed Houthi rebels from Yemen have turned the sea lanes into a no-go zone. Yemen's Houthis have released footage of their ንኣብነት እዚ ሑቲ ዝፈጠሮ ንእስራኤል ዓብይ ዳመጅ ከም ዝገበረላ ገለ ካብቶም ክኢላታት ዝብልዎ ኣብዚ እውን እቲ ኤላት ዝበሃል ወደብ ናታ ዳርጋ ናብ ባንክራፕሲ ገፁ ከም ዝኸደ ስለዚ እስራኤል ከም ትሪእዎ ዘለኹም እዚ ብቀይሕ ባሕሪ ዝነበረ ወደብ ናታ ዳርጋ ኣብ ዘይስራሓሉ ደረጃ በፂሑ ከም ዘሎን ነዚ ድማ ናይ ግድን መፍትሒ ክረኽበሉ ለኒ ትብላላ ነዚ ዘሎ ፀገም መፍትሒ ንክትረክብ ድማ ነቲ ሑቲ ዝበሃል ኣብ ጥቁ ኮይና ንክትርምሶ ክትከይድ ከም ዝኾነት እዩ ዝንገር ዘሎ ኣብዚ ሕጂ ዓንተ መንታይ ርየኩም ነይረ ኣብ ብዙሕ ነገር ክዝረብ ኣብዚ ቻነል ጥራይ ተተጋጋሚ ግን ክንጠቕሶ ዝረኣና እዚ ጉዳይ ናይ ቀይ ባሕሪ እስራኤል ግድን ኣብቲ ከባቢ ክትመፅእ ትደሊ ከም ዘላ እዩ ዝንገር ዘሎ ነቲ ጉዳይ ናይ የመን ድማ ብቐረባ ንሳቶም ይከታተልዎ ከም ዘለውን ነቲ ናቶም ረብሓ ግን መን እዩ ቀንዲ ዝዋሳኣሉ ዘሎ ኢማራት ዝበሃል ሃገር ይዋሳኣሉ ኣሎ ስለዚ ነቲ የመን ዝበሃል ዓብ ክፋል ኢማራት ተቆፃፂርዎ ኣሎ ኣብ ልዕሊ ድማ ሕጂ ናብዚ ሶማሊላንድ ዝበሃል ሃገር መፅኦም ረብሕኦም ክዕዝዙ ይደልዩ ከም ዘለዉ እዩ ዝንገር ዘሎ ብኩሉ መንገዲ ብፍላይ እቲ ኢማራት ትኸዶ ዘላ መንገዲ ናይ እስራኤል ደገፍ ከም ዘለዎ በዚ ካትሪ ምክንያቱ እስራኤል ኣብቲ ኢማራት ትኸዶ ቦታታት ረብሓታት ናታ ጎኒ ጎኒ ኣብኡ ከስልጡ ይካትሪ ስለዚ ክልተ እዚኣቶም ኮይኖም ነቲ ካልእ ዝኽዮ ዘሎ ኩነታት ይገብርዎ ኣለዉ ተን ካልኦት ሃገራት ዓረብ ዳ እንታይ እየን ዝገብራ ዘለዋ ወይ እውን ብኸመይ ይፅለዋ ኣለዋ ኣብዚ ወይ እውን እንታይ ረብሓ ክገብራ ከም ዝኽእላ እዩ ዝንገር ዘሎ ኣይ ዶንት ኖው እዚ ነገር እዚ ግን ኳይት ሲሪየስ እናኾነ እዩ ዝመፅእ ዘሎ ሓንቲ ካብዚአን ለንቀነ ኣብ ዱሕ ሓሰ ዘርባ ክስምዕዋ ንዓና ስለትትንቅብ እዚኣ ጉዳይ እዚኣ ወይ እውን ንከባቢና ፅልዋ ዘሎ ጉዳይ ስለ ዝኾነ contradicting messages. Pretty intense, I'd say. This country is being denounced as a terror state, terror financing, very high volume, lots of attacks, including from politicians, sitting U.S. senators, Ted Cruz, for example. And the main criticism seems to revolve around Hamas, and the idea is that your country, and you specifically, are supporters of Hamas, you're terror financiers. And I'd like to just get right to the truth of that. So my understanding is Hamas is... ኣብዚ እንታይ ኢና ንርኢ ዘለና ኣብ ናይ ዱሓ ፎረም ዝተገበረ ዘረባ እዩ ቀጠር ኣብዚ እዋን እዚ ኣብ ዋሽንግተን ወይ እውን በቲ ናይ እስራኤል ሚድያ ብተደጋጋሚ እትኽሰስ ዘላ ሃገር እያ ንሳ ድማ ነቲ ሓማስ ዝበሃል ከምኡ ድማ ነዚ ሞስሊም ብራዘርሁድ ከም ተወሳኺ እውን ነዚ ናይ ግብረ ሽበራዊ ኣካይዳ ትድግፍ ዘላ ፋንድ ትገብር ዘላ ሃገር እያ ዝብል ካብ ኢማራት ገጅፍ ክሲ ይመፆም ከምኡ ድማ ካብ እስራኤል ገጅፍ ክሲ ይመፆም ኣሎ ኣብ ኣሜሪካ እውን ኣብቲ ዋሽንግተን ካብ ዘለዎ ፖለቲከኛታት ከም በዓል ቴድ ክሩዝ ዝበሃሉ ሪፐብሊካንስ እዚ ዘረባ እዚ ይስማዕ ኣሎ ሕጂ ብግልፂ ነቲ ሚኒስትሪ ጉዳያት ወፃኢ ናይቲ ሃገር ኣብ ሓደ ዓብይ ጋዜጠኛ ታከ ካርልሰን ዝበሃል ማለት እዩ ከመይ እቲ ጉዳይ ናትኩም ትሕግዙ ዲኹም ዘለኹም ይብሎም ኣሎ ቀጠር ዝበሃል ምስ ኣሜሪካ ብቐረባ ዝሰርሕ ዘሎ መብዛሕትኡ ኣብዚ ቀረባ ዓመታት ዝተገበረ ናይ ሰላም ኩነታት ድማ ቀጠር እያ ሸምጊላቶ ክበሃል ይከኣል ስለዚ ምስ ኣሜሪካ ብቐረባ ዝሰርሕ ዘሎ ብግምጣሉ ግን እስራኤል እንታይ ዝብሉ ዘሎ ነዚ ሓማስ ዝበሃልን ካልእን ዝድግፍ ዘሎ ድማ እሱ እዮም ዝብሉ ስለዚ ኣበይ ዘሎ እቲ ሓቂ ብኸመይ እዩ ዝስራሕ ዘሎ እዚ ቀጠር ናይ ብሓቂ ድያ እዛ ንእሽተይ ሃገር ክልተ ጌም ትፃወታላ ንኣሜሪካ በቲ ሓደ ምስኦም ትሰርሕ በቲ ድማ ንግብረ ሽበራ ትምግብ ዘላ እስከ ንስማዕዮ እዚ here in Doha because the United States and Israel asked you to host Hamas. Is that true? And if not, what is the truth about Hamas in Doha? Well, thank you, Tucker. First of all, look, the starting of the relationship with Hamas and the communication was started back more than 10 years, 13 years ago, at the request of the United States. So even beyond that, like it was 19 years ago when they first participated in the election, and then when they moved their office back in 2012 here, it was used only for the communication and to facilitate. Again, ኩሉ እዚ ንሪኦ ዘለና ሳላዚ ሚድያ ኣብዚ እዋን እዚ ከምዚ ዓይነት ኮንፈረንሳቱን ቀደም ኣይስማዓኒ ነይሩ ሶሻል ሚድያ ግን ብዙሕ ሓበሬታ ናብ ኩሉ ከም ዝበፅሕ ስለ ዝገበረ እዩ ምስ ሓማስ ዘለና ይኹን ምስ ካልእ ርክባት ብምሉ ብጠለብን ሕቶን ናይ ኣሜሪካን ብፍቓድ ናይ ኣሜሪካ ወይ እውን ብትእዛዝ ናይ ኣሜሪካ ዝግበር ዝነበረ እዩ እዚ ካብ መጀመርያ ቅድሚ 10 ዓመት 15 ዓመት ኩሉ እቲ ሓማስ ኣብዚ ከኣቱ ዝተገበረ ኣሜሪካ ስለ ዝደለየቶ እዩ ምስ ናይ እስራኤል መንግስቲ ምስ ስለያም ርብባት ናቶም ምስ ኩላቶም ብሓደ እናሰርሕና ብፍቓድ ናቶም ንዝግበር ዝነበረ እዩ ስለዚ እስራኤል
ንሓማስ ባዕላ ያቆይማቶ ነተንያሁ ያቆይሞ ምክንያቱ እቲ ሓድነት ናይ ፈለስጢን ከጥፍኦ ስለ ዝደለየ ባዕሉ ነቲ ኩነታት ድማ ፋንድድ ንክኾኑ ዝገብር ዝነበረ ድማ ንሱ እዩ ሎሚ ተገምጢሉ ንቀጠር ንሳያ ከምዚ ገይራ ኢሉ ነቲ ባዕሉ ዝፈጠሮ ፀገም ናባና ሸይጡ ንዓና ሓደጋ ክወጥቀና እዩ ዝፍትን ዘሎ እዩ ዝብል ዘሎ ብግልፂ እቲ ጋዜጠኛ ዝሓቲ ዘሎ ድማ ንባዕሉ ናይ ቀጠር መጋበርያ እናበሉ ይኸስዎ ስለ ዝነበሩ ሓቀነት ስለ ዘለዎ መዓልታዊ ዲባንክ ዝገብሮ ነቲ ሓሶት ናቶም ዓበይ ተኸታሊ ብዙሕ ተኸታሊ ድማ ስለ ዘለዎ ነቲ ዘሎ ኩነታት ቤላ ገይሩ ይፃወተሎም ዘሎ እዚ እቲ ኩነታት ናይ ብሓቂ ዘገርም እዩ ዘሎ ንቀጠር ከምኡ ድማ ወላ ሕጂ ነዚ ናይ ሱዳን መንግስቲ እውን ከምኡ እዮም ዝብልዎ ዘለዉ ሞስሊም ብራደርሁድ ብቀጠር ዝድጋፍ ዶ ብገለ ዶ እናበሉ እታ ቀጠር ትበሃል ናብቲ ግብረ ሽባራታት ከተሓሓዝዋ እዮም ዝፍትኑ ፀገም ድማ እስራኤልን ቀጠርን ኣብ ሎቢ ተባኢሶም ስለ ዘለዉ እዩ ስምዕዎም like ceasefire facilitating aid to Gaza. Now, unfortunately, Qatar has been attacked for having them here. But when you look, at what's happening within the region, this region, when you look at its conflict, it has the parties of the conflict. Sometimes they are state actors, sometimes they are non-state actors. If you have no one speaking to those non-state actors, how we are ሕጂ እንታይ እዩ እቲ ቀንዲ ኣርእስቲ ኮይኑ ዘሎ ኣብዚ መሲልኩም እቲ ሓንቲ ብዚያ ጥራይ ከርየኩም the solution at the end of the day. Release of the hostages has led to, fortunately, for their wrong policies. All our aid and all our support and financing that went and what they claimed that it went to Hamas, went to Gaza, went to the people, and it was under very transparent process that the United States is fully aware about. Israel is the one who's facilitating, and it's not one government, it was across governments. Netanyahu, Bennett. ስለዚ ከም ንሪኦ ዘለና እቲ ዓብይ ጉዳይ ኮይኑ ዘሎ ንሕና ንገብሮ ካብ ፍቃዶምን ካብ ናቶም ሓበሬታን ወፃኢ ይኮነን እዮም ዝብሉ ዘለዉ እቲ ፀገም ኮይንዎም ዘሎ ቀጠር ገንዘብ ኣለዎ ገንዘብ ስለ ዘለዎም ድማ ነቲ ገይም ናይ ኣሜሪካ ድማ ፈሊጦሞ ኣብ ኣሜሪካ ገንዘብ እንተለካ ኣብቲ ብሕጋዊ መንገዲ ድማ ነቲ ገንዘብካ ኣብ ኢንስቲትዩሽንስ ገንዘብ ስለ ዝደልዩ ኢንቨስት እንድሕር ጌርካዮ ድሌታትካ ከተሳልጥ ትኽእል ኢኻ ሕጊ ናይ ኣሜሪካ ከይጠሓስካ ማለት እዩ ስለዚ ቀጠር ገንዘብ ስለ ዘለዎም ኣብቲ ሎቢ ዝበሃል ኣሜሪካ ኣትዮም ብሕጋዊ መንገዲ ማለት እዩ ስለ ዝፍቀድ እቲ ገንዘብ እቲ ኣብ ዝተፈላለዩ ኢንስቲትዩሽንስ ኢንቨስት ገይሮሞ ነቲ እስራኤል ብሒታቶ ዝነበረ ፅልዋ ቻሌንጅ ክገብርዎ ጀሚሮም እዚ እኳ ይፀገም ኮይኑ ዘሎ በዓልካ ነቲ መንገዲ ተርእዮ ነቲ ገንዘቦም ደሊኻ በዓልካ ተርእዮም እቲ ገንዘብ ድማ ፅባሕ ንጎ ንሳቶም ክጥቀምሉ ስለ ዝጅምሩ እንታይ ገብረካ ናኻ ሓደጋ ይወጥቀካ ስለዚ ንበዓል ቀጠር ንበዓል ስዑድያ ነዞም ኢማራት ባዕሎም እዮም ኣለቢሞሞም ነቲ ገይም ድማ ፈሊጦም ሕጂ ገንዘብ ኣለዎም ሶም እቲ ገንዘብ ናቶም ድማ ኣብቲ ዘድልዮም ቦታ ስለ ዝገብርዎ ዘለዉ ኣብ ኣሜሪካ ዓብይ ፅልዋ ኣብ ዩኬ ዓብይ ፅልዋ ክገብሩ ጀሚሮም እስራኤል ድማ ንዓ ዝወዳደር ሎቢ ስለተፈጢሩ ዘሎ ከተእው ጀሚራ ኣላ ሚድያታት ስለተቋፀሮ ድማ ነዛ ቀጠር ትበሃል ንሽተይ ሃገር ታርጌት ገይሮም ንዓ ይሃርሙ ኣለዉ እቲ ኢማራት ኣብ ጎኖም ኮይኑ የተሃራርሞም ኣሎ ወላ እውን ንስዑድያ ኔክስት ስቴፕ ድማ ንስዑድያ ከምኡ ክገብሩ ክእሉ እዮም ስለዚ እቲ ገይም ኣብዚ ብዙሕ ነገር እዩ ዝፀሓፍ ዘሎ ብዛዕቦም በቃ ገንዘብ ናቶም ነቲ ኩሉ ነገር ተቆፃፂሮም እዮም ፖለቲካዊ ኤሊት ናይ ኣሜሪካ ኢንስቲትዩሽንስ ዩኒቨርሲታት ካልእ ነገር ኩሉ ተቆፃፂሮም እዮም ስለዚ ፅልዋ ናይ ቀጠር ኣሜሪካ ዓብይ እዩ እናበሉ እዮም ዛረቡ ዘለዉ ብዓብይ ፕሬዚደንት ናትኩም ብነፋሪት ናይ ቀጠር ህያብ ዝሃበቶ ዶ ይኸይድ የለን ስለዚ ዶናልድ ትራምፕ ንባዕሉ እታ ነፋሪት ናቱ ናይቲ ፕሬዚደንታል ጀት ስለተበላሸወት ወይ ስለዝኣረገት ቀጠር እዮም ናይ 400 ሚልዮን ህያብ ሂቦሞ ብኣ ገይሩ ዝንቀሳቀስ ዘሎ ስለዚ እንታይ እዮም ክገብሩ ደልዮም ገንዘቦም ንክወዙ ፀገም ዘይብሎም ናብቲ ክሲ ክመፅእ ከሎ ድማ ከምዚ ዓይነት ፀገም ኢና ንርኢ ዘለና ስለዚ ብሓፈሻ ንሕና ክንሪኦ ዘለና ኣነ ኣብ ነፍስና ተመሊስና ክንሪኦ ከለና እቲ ዝበሃል ዘሎ ኩነታት ኣብ እዘን ሃገራት ዓረብ ኣብ ንሓትሕደን ዝኽተልዎ ዘለዋ ኩነታት ንዓና ፀገም ይፈጥረልና ኣሎ እቲ ፀገም ንዓና ዝፈጥረልና ዘሎ ድማ ንሳተን ረብሐ ናብቲ ከባቢና መፅየን ኣብቲ ገባሕር ክሕዛ ይደልያ ምስ እስራኤል ኮይነን ክሰርሓ ይፍትና እስራኤል ካብ ንኩላቶም ተገራጭዎም ነታ ሓንቲ ኮርነር ገይራ ሃሪማ ኣዳኺማ ንሊብያ ከምኡ ገይራ ኣልያቶ ንቀጠር ንሰዳም ሑሴን ከምኡ ገይሮም ኣልዮሞ ኣብ ሱርያ ዝነበረ ከምኡ ገይሮም ኣልዮሞ ኣብ ሊባኖስ ከምኡ ገይሮም ስለዚ በብሓደ ሕጂ ታርጌት ናኮነት ትመፅእ ዘላ መን እያ ቀጠር እያ ቀጠር ሃብቲ ስለ ዘለዋ ምናልባት ቁሩብ ክብድ ይብሎም ይኸውን ግን ንኢማራት ሒዝካ ንቀጠር ይቕፅል ኣሎ እቲ ቀጠር ከምዚ ትገብራላ እናተባሃለ እታ ኢማራት ግን ሙሉ ብሙሉእ ምስ እስራኤል ክሰርሕ ስለ ዝመረፀት ኣብ ብዙሕ ዞባና እቲ ዝዓበየ ፀገም ዝገብር ዘሎ ኢማራት ክነሱ ዝያዳ ቀጠር ብሕማቅ ክኽሰስ ኢና ንሰምዕ ዘለና ስለዚ ኣገይን እዚ ትሪእዎ ዘለኹም ሕጂ ናብ ሶማሊላንድ ዝምፃእ ዘሎ ንየመን ፅቡቅ ጌርካ ንምህራም ከም ዝኾነ እዩ ዝንገር ዘሎ ድሮ ኣብኡ በይዝ ናይ
ኢማራት ተሰሪሑ ከም ዘሎን እስራኤል ድማ ነቲ በይዚት ተጠቂማ ነታ ሶማሊላንድ ትበሃል ድማ ከም ሃገር ጌርካ ናብ የመን ንምህራም ዝባሃል ዘሎ ኢትዮጵያውያን ኣብዚ ሶማሊላንድ ከይድና ደገሎ ይብሉ ነይሮም ንባዕሎም ካብታ ሶማሊላንድ ትብል ካርዱ እናተኣለዩ ይኸድሎ ስለምታይ እስራኤል ተደመሩ ኢማራት ተኣትዮም ንኢትዮጵያ መን ይከፍቅደሎም ኢትዮጵያ ሓደ ድኻ ሃገር እዩ ስለዚ ንስኻትኩም ኣብታ ናይ ኤርትራ ትብልዋ ዘለኹም ኣጀንዳ ኣብ ኣጥራይ ድፍኡ እዚ ሶማሊላንድ ዋናታት ኣለዎ ምናልባት ወላ እውን እንተ ሶማሊላንድ ክህሉ ተኮይኑ ንኢትዮጵያ ንዓኻትኩም ዝኸውን ኩነታት ኣይኮነን ተባሂሎም እታ ሶማሊላንድ ቀስ በቀስ እናቀተልዋ ከይዶም እዮም ስለዚ ኩሉ እታ ኣጀንዳ ኣብዚ እዋን እዚ ናብ ዓሰብ ዝብል ኣተኪሮም ንነዊሕ እዋን ክጉስጉስሩ ኢና ኣለና ከምዚ ኢሉ እናቀፀለ ከሎ ኣብ ሶማሊላንድ ንባዕሉ ፀገም የጋጥም ከም ዘሎ ዝንገር ዕግርግር ኣጋጢሙ ከም ዘሎን ብዙሕ ፖለቲካዊ ዘይርጉነት ኣብዚ ዝሓለፈ ሶምናት ኣጋጢሙ ኣሎ ምናልባት ንሱ እውን ኣካል ናይቲ ኣብቲ ውሽጢ ሶማሊላንድ ዘሎ ፖለቲካ ስለዘይ ተረጋግአ ዘሎ ምናልባት ምስቲ ንሳቶም ዝደልይዎ ስለዘይከይድ ዘሎ ባሕብትን ኢቲኻ እውን ክኸውን ይኽእል እዩ ስለዚ ኣብ መወዳእታ እዚ ናይ እስራኤል ኣብ ከባቢና ተቆርበ ዘላ ቀሊል ብድሆ ክኸውን ከም ዘይክእል እየ ዝርዳእን ኣነ ኤርትራ ድማ ኣገይ ራሽያ ናብ ሶማሊላንድ ተኣቱላ እዩ ዝበሃል ዘሎ ስለዚ ራሽያ ኣብ ሱዳን ከባቢ ፖርት ሱዳን ድዩ ገለ ወይ እውን ካብ ፖርት ሱዳን ክሳብ ኤርትራ ዘሎ ከባቢታት ክትኣቱ ትኽእል እያ እዩ ዝበሃል ዘሎ ብዙሓት ሃገራት ኣብቲ ጅቡቲ ዝበሃል ኣለው ኢማራት በትመፅያ ኣላ ስለዚ እቲ ውድድር ኣብቲ ቀይሕ ባሕሪ ዝግበር ዘሎ እስራኤል ናብ ሶማሊላንድ ክትመፅያ ይብሉ ኣለው ክሳዕ ክንደይ ክከብድ ከም ዝኽእል ዝረአየና ኤርትራ ድማ ኣብ ማእከል ናይ እዚኦም ኩሎም ዓይነት ሓይልታት ዘለው ኮፍ ኢላ ዘላ ሃገር እያ ክሳብ ሕጂ ድማ ዓብ ሱፐር ፓወር ምስ ኣደው ዝበለ የለን ስለዚ እንታይ ኢና ንርኢ ዘለና እዚ ኩነታት እዚ እውን ነብሱ ዝኸኣለ ኣብቲ ከባቢና ወላ እውን ኤርትራ ክትረጋጋእን ካብቲ ኩነታት ወፂኣ ክትከይድ ተደለየትን እዚ ዘይተኣደነ ረብሓታት ናይ ብዙሓት ሃገራት ኣብ ከባቢና ዘሎ ሰላም ክበና ከም ዘይክእል እዩ ዝረአየካ ስለዚ እዚ እውን ነብሱ ዝኸኣለ ቆላሕታ ዘድልዮን ጠመተ ዘድልዮን ኮይኑ ይስማዓኒ ኤርትራ ድማ ኣምላኽ ይኽደና ኣምላኽ ይሓልዋ ጥራይና ክንብል ንደሊ ምክንያቱ እቲ ኩነታት ኩሉ ንሕና ክንቋፀሮ ወይ እውን መንግስቲ ክቋፀሮን ጠጠው ከብሎ ዝኽእል ነገራት እውን ኣይኮነን ሕጂ ቀጥታ ናብቶም ጎረቤትና ምሳና ዝብልዎ የዓለሙ አካሄድ በአሁኑ ሰዓት በስዊስ ካናል ላይ ወይም ደግሞ ከስዊስ ካናል ውጭም ባሉ ኢሹዎች ላይ የመካከለኛው ምስራቅ ላይ ግብጽ ላይ የመንተራስ ነገር የለም ሌላው ደግሞ ደስ የሚለው ነገር የፉክክሮች ሂደቶች ደግሞ አሉ በዚህኛው ሳይድ ቻይና እንደዚሁም ደግሞ ራሻ ሚዛኑን ይዘውታል ሌላ መተላለፊያ ያላት ኢራን ደግሞ አለች በዚህ ሳይድ ስለዚህ ቱርክ ደግሞ በዛ በኩል አለች እነዚህን ሁሉ ኢትዮጵያ በሚዛናው ያደረገች የማስኬድ ብቃቷ ታይቷል በጣም በሚገርም ሁኔታ ስለዚህ በማንኛውም ሁኔታ እነዚህ ሀገራት ወደ ኢትዮጵያ መተው ይህ የሷ የኢትዮጵያ የምትፈልገው ነገር እነሱ ብቻ እንዲሰጧት አይፈልጉም ስለዚህ አሜሪካኖቹ ምናምኖቹም እጅ ኖሯቸው እዚህ አካባቢ ያለውን ሚዛን የማስከበሩን ሂደት በፊት የተማመኑት ብቻ አንድ ፓርት እንዳይዘው የመፈለግ ነገር አለ ብሓፈሻ ከም ትሪእዎ ዘለኹም እቲ ኣብ ከባቢና ዝፍፀም ዘሎ ሓደ ዓብይ ኣጀንዳ ኮይኑዎም ዘሎ ይሶም ኢትዮጵያ ብዓብዪቱ ሃገር ኣብ ምፍራስ ትርከብ ሃገር ምዃና ንርኢ ኣለና ስለዚ ሃገርካ ኣብዚ ብዙሓት ሓይልታት ኣብ ቀይሕ ባሕሪ መፅኦም ኣለው እቲ ቀይሕ ባሕሪ ድማ ብብዙሓት ሓይልታት ዝድለ ዘለዎን ዝህደን ዘለዎን ስለዝኾነ ናይ ኢትዮጵያ ረብሓ እውን ኣካል ናይቲ ዝግበር ዘሎ ቅድድም ክንከውን ንደሊ ኢና ከምኡ ድማ ብዙሓት ሓይልታት ነናቶም ፖዚሽን ከራጉዱ ስለ ዝደልዩ ዘለው ነቲ ናይ ኢትዮጵያ ገሊኦም ከም ስጋት ክሪእዎ ከለዉ ካልኦት ድማ ክሕግዙና ይኽእሉ እዮም መጀመርያ ሓደ ነገር ንፁር ኮይኑላ ኣብዚ እዋን እዚ ብዛዕባ ቀይሕ ባሕሪ ዝዛረብዎ ዝነበሩ ቋንቋ ካብ ግዜ ናብ ግዜ እናቃኸመ ይኸይድ ስለ ዘሎ ይኸይድ ከም ዘሎ እዮም ዝንገሩ ዘሎ እዚ ከዓ ብዓብዩ ኣይ ቲንክ ብገለ ነጥቢ መፂዎም ዘሎ እቲ ዘረባ እስከዚያ ስምዕዎ መጀመርያ እቲ ካብቲ ፖለቲካዊ ኢሊት ፍንትት ኢሉ ዝዝረብ ዘሎ ኩነታት ክንርኢና ኣይ ቲንክ ንሓቅነቱ ወይ እውን ንኩንነቱ ፅንኢልና ክንሪኦ ንኽእል ግን እዚኣ ዘረባ እዚኣ ሓንቲ ኣብዚ እዋን እዚ ንዓይ እቲ ዝበዝሐ ሰብ እውን እናኣመኖ ዝኸይድ ዘሎ ጉዳይ እቲ ቀይ ባሕሪ ዓሰብ ገለ ዝብልዎ ዝነበሩ ቀስ ብቀስ ነታ ጉዳይ እትያ እናገደፍዋ ከም ዝኸዱ ዘለው ኣነ እውን ሬኮግናይዝ ገይረ ኣለኹ ዋላ ኤርትራዊ ወደብ አብይ መሪ እሺ አሁን የት አላችሁ የላችሁም እናንተም የ4 ኪሎ ሙፉከራ እንደሟሟ ቀረ የዚህ ሶሻል ሚዲያ ውሾችም ዋው የለም አይኖርም ብለናችሁ ነበር ስለዚህ አንዳንድ ጊዜ
አለማወቅ ኃጢአት የለውም። እንደ አዋቂ ሆኑ ሶሻል ሚዲያ ላይ መጮህ ግን አሳፋሪ ነው። ሶሻል ከም ንሪኦ ዘለና እንታይ እዮም ዝብሉ ዘለው ብሕፅር ዝበለ ቅድሚ ዝተወሰነ ግዜ ብዛዕባ ቀይሕ ባሕሪ ብሉይ መዓልቲ ክዛረቡ ይውዕሉ ነይሮም። ባሕሪ ወደብ ዓሰብ ገለ ሕልፍ ሓሊፍካ ድማ ንኤርትራ እውን ከም ሃገራዊ ንቕበላ እናደገሎ ዶ ዝብል ዝነበረ ዘረባ ቀስ ብቐስ ቂሚ ዝዘረባ እዚ ስለምንታይ ሓደ ነገር ትእዛዝ ተዋሂብዎም ከም ዘሎ ወይ እውን እታ ጉዳይ እዚኣ እዛ ድምፂ እዚኣ ከተጉድላለካ ዝብል መጠንቀቕታ መፂዎ ከም ዘሎ ጥራይና እምበር ኣብይ ኣሕመድ ሓሲቡ መርሚሩ ቀይርዎ እዩ ክንብል ኣይንኽእል ኢና። ሕጂ እንታይ ታክቲክ ዝኽተል ዘሎ ካብቲ ናቱ ርሕቕ ብዝበሉ መንገድታት ገይሩ እዩ ክደፍእ ዝፍትን ዘሎ በቶም ቀንዲ ናይ ፕሮፓጋንዳ መሽንስ ዘይኮኑ ብኢደ ኣዙር ኣርሕቕ ኣቢሉ እታ ኣጀንዳ ከይትሞተ ይፍትና ኣሎ። ንሱ ግን ብዛዕባ ኤርትራ ይኹን ዓሰብ ንኸይዛረብ ወይ እውን ቶም ፖለቲከኛታት ናቱ ንግሆም ምሸትን ዝዛረቡ ዝነበሩ ቁሩብቲ ሙዚቃ ናቶም እናጎደለ ይኸይድ ኣሎ። ኣብዛ ናይ ሕጂ ናይ ዶናልድ ትራምፕ ሓዳሽ ስትራቴጂ ድማ ንሳ ፅቡቅ ጌራ መብርሂ ሂባቶም ክትከውን ተስፋ ንገብር ኢና። ኣብዚ ግን እንታይ ይብል ፀኒሑ ኣብይ ኣሕመድ ክንዲ ምንታይ ታክቲክ ይጥቀመሉ ከም ዘሎ ነዞም ኣጀንዳታት እያቶም። ምክንያቱ ናይ ኤርትራ እስከግደፍዎ ኣብ 2023 መወዳእታ 2023 ዲ ወላ መጀመርያ 2023 መስለኒ ነዛ ናይ ሶማሊላንድ ኤምኦዩ ምስ ፈረመ በቃ ብሬኪንግ ኒውስ ኢትዮጵያ ባሕሪ ረኺባያ ጉዳይና ተወዲዩ ብዝብል ዘረባ ዓብይ ዳንኬራ ገይሮም ከም ዝነበሩ ንዝክሮ እዩ። ስለዚ ካብኡ ንድሓር እንታይ ክገብሩ እዮም ጀሚሮም? ካብኡ ንድሓር ዓመት ምሉ ሶማሊላንድ ናብ ሶማልያ ክንከይድ ሶማልያ ክንባስ ኢና ከምዚ ክንገብር ኢና በዚ ክንኣቱ ኢና ነዚ ንግዲ ክንገብር ኢና ባቡር ምስ ክስቶ ተፈራሪምና መንገዲ ባቡር ክስራሕ እዩ ዓመት ምሉ ምስ ገበሩ ልክዕ ኣብ መወዳእታ ናይቲ ዓመት ድማ እሳ ኣብ ኣንካራ ከይዱ 12 ወርሒ ተጠቂምላ ኣብ ኣንካራ መወዳእታ ናይ 2023 መስለን ወይ 2024 ነበር መወዳእታ ከይዱ ኣብ ኣንካራ ምስ ሶማልያ ተፈራሪሙ እታ ጉዳይ ዓፂዋ ሓደ ሰሙን ወይ ክልተ መዓልቲ ድሕሪ ኢሉ ድማ ዓሰብ ኤርትራ ትብል ድማ ጀሚሩ ዓመት ምሉ ድማ ተንቀሳቂስላ። ስለዚ ናይ ሶማልያ ሓንቲ ዓመት ኣገልጊላቶ ናይ ዓሰብ ናይ ኤርትራ ድማ ሓንቲ ዓመት ምልእቲ ብተሓዲድን ብፍቕራን አንቀሳቂሳቶላ። ሕጂ ናበይና ንመፅእ ዘለና ኣብ ጉዳይ ናይ ኤርትራ ድማ ድሮ ኦሬዲ ናብ ዝለዓለ ደረጃ ስለ ዝደየበ ከውርዶ ወይ እውን ንታሕቲ ገፁ ከቐምጦ ይደሊ ከም ዘሎ እዩ ዝንገር ዘሎ። ሓደ ካብቲ ዝብልዎ ዘለው እዚኣ እስከስምዕዋ proxy war. For regional experts, there's one very good reason to worry that war may be on the horizon. According to a retired Ethiopian general who spoke to Dr. Mohamed Kia Omar on the condition of anonymity, it's because both Abiy Ahmed and Isaias Afwerki, president of Eritrea, want a war. Quoting here, both Abiy and Isaias want war, but their own limits trap them. That would explain the contradictions that we're seeing. Prime Minister Abiy insists that he wants peace, yet his army chief of staff made one of the most provocative statements of the conflict recently, saying, quoting, እንታይ ሕጂ ፕሮክሲ ዎር ሓደ ካብቲ ብኢደ ኣዙር ዝግበር ኩናት ዝበሃል ዘሎ እዩ። ኣብይ ኣሕመድ ኣብ ኤርትራ ኩሉ ዓይነት ወላ ንዕጡቃት ምልሻ ድዩ ክገብር ወላ ንዓፋር ዲ ከሰልጥን ኩሉ ዝከኣሎ ገይሩን ተዛሪቡን ፈቲኑን እዩ ለውጢ ይምፅአን ብግምጣሉ ኤርትራ ብዙሕ ለውጢ ክትገብር ከም ትኽእል ወላ እውን እቶም ናይ ኤርትራ እዚ ትርእይዎ ዘለኹም ቀንዲ ፀላኢ ናይ ኤርትራ እዩ። ግን ኤርትራ ንፀላእታ ተስግድ ሃገር እያ ክበሃል ከሎ ኣብ ባይታ ጥራይ ዘይኮነ ወላ ኣብ ሚድያ ከምኡ እዩ ኮይኖም ተሪፎም ኣብይ ኣሕመድን ጀነራላትን ቶም ቀንዲ ቀስቀሲ ናይ ኩናት ምዃኑ ኤክስፖዝ ይገብሮም ኣሎ። መብዛሕትኡ ግዜ ንኢትዮጵያውያን ክሕጉስ እዩ ዝፍትን ንኢትዮጵያውያን ዝሕጉስ ክገብር እዩ ዝደሊ ግን በቲ ሓደ ድማ ነታ ንእሽተይ ዘላቶ ተኣማንነትካ ክኸስራ ይደልን እዩ። ስለዚ ሓደ ኤርትራ ነዚኣቶም ከተውድቖም ከም ትኽእል ይፈልጥ እዩ ግን ኤርትራ ክስዕረኩም እያ እንድሕር ኢሎሞም ብዙሕ ሰብ ክሪኦ ኣይኮኑ። ምክንያቱ ኢትዮጵያውያን 130 ሚልዮን እዮም ስለ ዝበሃሉ ቪወርስ ክረኽቡ ይደልዩ እዮም። ሜይንስትሪም ሚድያ ይኹን ገለ ንኤርትራ 3 ሚልዮን መን ከይርአየና እዮም ዝብሉ ኤርትራውያን እዮም ግን ዝርዩ ኣይፈልጡን እዮም ኣይርድኦም እምበር ኤርትራውያን ውሕዳት ክመስሎም ይኽእል ሚድያ ናይ ምስማዕ ፖለቲካ ናይ ምክታል ግን ላዕለ ንቕሓት ዘለዎ ኤርትራዊ ናይ ኢትዮጵያ ተስፋ ዝቆረፀ በኢትዮጵያ ዝሓስብ ሰብ እውን የለን ዛዕባ ኢትዮጵያ ከማን ዝግደስ የለን ኤርትራውያን እዮም ዝግደሱ ብሓፈሻ ወላ እቲ ዝርእይዎ ዘሎ ኤርትራውያን ምዃኖምን ምናልባት ኤርትራውያን ካብ ዝበዝሑ ተቃወምቲ እዮም እሞ ብዛዕባ መንግስቲ ኤርትራ ትብሎ ኣይግድሶም ዝብል ዓይነት መደምደምታ እዩ ዘሎ ሶ ራቢሽ ዝኾነ ተሓሳስባ ብሓፈሻ እዚ ትርእይዎ ዘለኹም በዓሉ ኣብዚ ከም ዝብሎ ፊልድ ማርሻልሲ በዓሉ ዓው ኣቢሉ ንሕና 130 ሚልዮን ኢና ኣብ ዝመፅእ ዘሎ 25 ዓመት ድማ 200 ሚልዮን ክንከውን ኢና ኤርትራውያን ግን 3 ሚልዮን ዘለዎ ናብ 2 ሚልዮን ክጎድሉ እዮም ዝብል ዘሎ እዚ ብሓቂ ክትተሓሳሰበሉ ዝግባእካ ዘረባ እዩ ንሞራል ህዝቢ ኤርትራ ንምዕራብ ዝገብርዎ ዘለዎ ኦፍኮርስ ካብ በፀላኢኻ ፅቡቕ ኣይትፅበን ኢኻ ከም ክብሉካ ከለዉ ከም ንቡር ኢኻ ትወዘ ግን ኣይ ሆፕ
ኣነስ ከም ድሌተይ እንተዝኸውን መንግስቲ ኤርትራ ኣግሬሲቭሊ ነዚ ናይ ህዝብና ቁፅሪ ህዝብና ንምዕባይ ከም ዝልክዕ ነቲ ካልእ ሕማማት በድዩ ድስዕሮም ንዕኡ በድዩ ድስዕሮም ስለምንታይ ከምኡ ይብላ ኣለኹ መሲልኩም ክምለሰኩም እየ መንግስቲ ኤርትራ ይምልስ እዩ ይምልስ ጥራይ ዘይኮነ ኣብዚ እዋን እዚ ዘምፅኦ ዘሎ ኣካይዳ ድማ ቅድሚ ሕጂ ዘይገብሮ ዝነበረ እዩ ክልተ ነገራት ክንርኢና እዛ ናይ ኣቶ የማነ ቅድሚ ምርኣይና ኣብዚ እስከስምዑ ክልተ ዓይነት መልስታት መንግስቲ ኤርትራ ቀደም ዘይገብሮ ዝነበረ ሕጂ ቀጥታዊ ዝኾነ ብርቱዕ መልስታት እውን ይህብ እዩ Eritrea criticizes Ethiopia's governance and regional strategy in lengthy statement. Eritrea's Ministry of Information has released a detailed policy article calling for a strategic re-evaluation of security dynamics in the Horn of Africa, urging regional actors to prioritize dialogue, local mechanisms, and cooperative frameworks to ensure long-term stability. The publication comes amid renewed debate over maritime access, shifting alliances, and evolving political developments across Ethiopia. ሕጂ እንታይና ንሰምዕ ዘለና ኣብዚ መሲልኩም ኤርትራ ብተፈላለየ ኣርቲክልስ ጌራ ስለትምልስ ዘላ ንዕኡ ፈለው እናገበሩ ድማ በቲ እሊት ናይ ኢትዮጵያ ፅቡቅ ዝኾነ ወይ እውን ይጥምትዎ ኣለዎ እዮም ይከታተልዎ ኣለዎም ኤርትራ ትምልሶ ዘላ ነገራት ኣብ ከመይ ኩነታት ከም ዘላ ድማ የንብቡ ኣለዎ እዮም ኤርትራ ፈፂምካ ኣብ ጉዳይ ልውላውነታ ንእሽተይ ይኹን ሓጓፍ ናይ ምሳኹም ክንደራደር እንደሊና ወይ ክንዘራረብ እንደሊና ዝብል ንእሽተይ ነቃዕ እውን ትህቦም የላ ስለዚ ኩሉ እቲ ዝገብርዎ ዘሎ ዕንደራ ምዃኑ ኤርትራ ዘየከራኽር ዶብን ዘየከራኽር ናፅነትን ልውላውነትን ከም ዘለዋ ብዛዕባ ኤርትራ ዝብልዎ ዘለዉ ድማ ነቲ ክፍጠር ዝኽእል ዝነበረ ዝምድናታት መሊሱ ሕልኽልኽ ዝገብርን ድሕሪት ዝመልስን እምበር ዝኾነ ይኹን ፋይዳ ከምፅእ ዝኽእል ከም ዘይኮነ ይንገሮም ኣሎ ስለዚ መልሲ ኤርትራ ትቦ ዘላ ኣብ ዝግብኦ እዝንታት ይበፅሕ ኣሎ ሓደ ካልኣይ ኣብይ ኣሕመድ ኩናት ክጅምር ከም ዘይደሊ ብብዙሕ መንገዲ ይንገር እዩ ኩናት ክጅምር ኣይደልን እንታይ ዳ ኩሉ ዓይነት ናይ ኩናት ኣብዚ ሕጂ ንሪኦ ከሪአኩም ፀናዕኩ ኣርቲክል እንታይ ዝብል ኣብዚ ዝገብሮ ዘሎ እቶም ብዙሓት ኪላታት ኣብዚ ዘቕርቦም ማለት እዩ እንታይ ይብሉ ኢሎም ኣብይ ኣሕመድ ዝለዓለ ፀቕጢ ገይሩ ንኤርትራ ናብ ጣውላ ንክትመፅእ ክገብራ እዩ ዝደሊ እዮም ዝብሉ እቶም ኪላታት እምበር ብቐጥታ ናብ ኩናት ክኣቱ ዓቕሚ የብሉን ሸውሃት የብሉን ንከምኡ ዝኸውን ድልውነት እውን የብሉን እዮም ዝብሉ ስለዚ ኤርትራ ሓያል ስለዝኾነታ ይብሉን እዮም ምክንያቱ ታቦይ ክልኩል ኤርትራ ድኽምትያ ክጠፍእ ትኽእል እያ ጥራይ ክትብል ዘለካ ግን ኣብይ ኣሕመድ ውሽጣዊ ፀገም ስለ ዘለዎ ነቲ ኩነታት ክገብሮ ኣይክኽእልኒ እናበለ እዩ ዝምጎት ስለዚ ኣብ መወዳእታ ኤርትራ ትቦ ዘላ መልሲ ዘየከራኽር ምዃኑ እዩ ዝነግር ኤርትራ ብዝኾነ ይኹን መንገዲ ኣብ ጣውላ መፂኣ ክትዘራረብ ወይ እውን ብልውላውነታ ብጉዳይ ኣጠቃቅማ ናይ ባሕርን ገለን ምሳቶም ክትከራኸርን ይህን ምሂን ክትብልን ሸውሃት ከም ዘይብላ እዩ ዝግለጽ ዘሎ ኣብዚ which is also correct ኤርትራ ብዛዕባ ጉዳይ ልውላውነታ ምሳቶም ክትዘራረበሉን ምሳቶም ትጨቃጨቀሉን ኣብነት ክህልዋ ይግባአን ስለዚ ከም ንሪኦ ዘለና ኣብ መወዳእታ ኤርትራ ነቲ ረጊፃቶ ዘላ ኣብቲ ረጊፃቶ ዘላ ደው እንድሕሪ ኢላ ኣይቅፅልኒ እንድሕሪ ኢላ ኣይ ካብኡ ንቕ ኣይብልኒ እንድሕሪ ኢላ እቲ እንኮን ድሕሪ ክምለስ ዘሎ ኣብይ ኣሕመድ እዩ ምክንያቱ ኤርትራ ብልውላውነታን ብግዛታዊ ሓድነታን ክትካታዕ ስለዘይትኽእል ኣብዚ ተመሊስና ምስ ንርኢ give me a second ክልተ ነገራት ሓዊስ ኣለኹ ተፈረሐ ኩናት ኢትዮጵያን ኤርትራን ዝምልከት ስትራቴጂ ክንነግረኩም ኢና ሓድሽ ፖሊሲ ድሕነት ጉዳያት ወፃኢ ኣሜሪካ ናይ ምክልኻል መስርሕ ክኽተል ምዃኑ መልኪቶም ኢትዮጵያን ድማ ንኣሜሪካ ናይ ድሕነት ስጋኣትን ክስጎጉን እገዳ ምእተው ቪዛ ክግበረሎም ከም ዝኽእል ፕሬዚደንት ዶናልድ ትራምፕ ይምርምር ከም ዘሎም ፕሬዚደንት ትራምፕ ዝተዘርግሐ ሰነድ ስትራቴጂ ሃገራዊ ድሕነት ኣሜሪካ ኣብ ምብራቕ ኣፍሪካ ብፍላይ ድማ ኣብ ኢትዮጵያን ጎረባብቲ ሃገራትን ሓዱሽ ኣንፈታት ፖሊስን ዲፕሎማስያዊ መንገድታትን ብምኽታል ዓወታት ይረክብ ከም ዘሎ ፍሊጦሎም እቲ ሰነድ ፖሊሲ ወፃኢ ኣሜሪካ ኣብ ትሕቲ መትከል ኣሜሪካ ትቐድም ዝድህስስ ኮይኑ ኣብ ቀረና ኣፍሪካን ሰሜናዊ ምብራቕ ኣፍሪካን ዝፍጠሩ ግጭታት ዝምልከቱም እዞም ስዕቡ ቀንዲ ነጥብታት ውፅኢታት ከም ዘመዝገበ እዩ ኣመልኪቱ ዘሎ ኣብ መንጎ ግብፅን ኢትዮጵያን ከምቲ እቲ ሰነድ ኣብ ትሕቲ ክፍሊ ራብዓይ ዘቐመጦም ፕሬዚደንት ትራምፕ ኣብተን ቀዳሞት 8 ኣዋርሒ ካልኣይ እብረ ስልጣኑ ብደረጃ ዓለም ወሰንቲ ግጭታት ክፈትሕ ከም ዝኻለን በዚ መሰረት ኣሜሪካ ስምምዕነት ንክህሉ ገይረ እየ ብምባል ዝገልጾም እዚ ድማ ነዊሕ እዋን ዝፀንሐ ዘይምርዳእ ክልቲን ሃገራት ንምፍታሕ ዝወሰደ ስጉምቲ ኮይኑ ኣቐሚጦላ ብምቕፃል ስትራቴጂ ምክልኻል ግጭት ኣብ ቀረና ኣፍሪካ ዝምልከት ኮይኖም ብቐንዱ ኢትዮጵያ ኤርትራን ሶማልያን ኣሜሪካ ኣብቲ ዞባ ዘለዋ ተሳትፎም ኣብ ዝሕይለሉ እዋን ከም ዘሎ ይገሊፆም ሓደሽቲ ግጭታት
ምክልኻል ቀዳምነት ዝወሃቡ ምዃኑን እቲ ሰነድ ጉዳያት ድሕነት ወጻኢ ኣሜሪካ ጠቒሰሎም በዚ መሰረት ኣሜሪካ ኣብ መንጎ ኢትዮጵያን ኤርትራን ሶማልያን ሓዱሽ ግጭት ከይለዓል ከም ቀንዲ ትኹረት ገይሩ ይሰርሐሉ ከም ዘለዩ እቲ ሰነድ ኣመልኪቶም ብሳልሳይ ንግጭት ሱዳን ዞባዊ ምርግጋዕን ብዘይካ ኢትዮጵያ ምምሕዳር ኣሜሪካ ዝሓንጾ መደብ ኮይኑ ኣብ ሱዳን ዘሎ ግጭት ንምፍታሕ ምዃኑ ይገሊጾሎም ኣሜሪካ ኣብቲ ዞባ ዝፍጠሩ ግጭታት ብድርድር ክትፈትሕ ንኽልቲኡ ዝጠቅም ንግዳዊ ዝምድናታት ክትፈጥር ምስ ሃገራዊ ረብሓታት ኣሜሪካ Mr. President, I've completed the call with Ethiopia's Prime Minister Abiy Ahmed. It went as expected. Mark, every time someone says as expected, it's always bad news. What did baby Nobel Prize do now? Well, sir, he insisted everything is peaceful while he's simultaneously threatening Eritrea, provoking neighbors, and igniting new tribal conflicts at home. Nobel Peace Prize, Mark. A peace prize. And he's out there starting wars like it's a weekend hobby. I end wars, he starts them. Total opposite. Sir, he also mentioned something about Assad belonging. كم تري ولا لهم بدي كم زعينت فيديو تاد بمقبار انتايم زقبرو زلو هذا أبي أحمد رباش كم زخنا بتزوبا بكارتون جيروم يمز قلت وزلو which is very close to reality نتيجة زلو كوننت زقربة نتابت كوننت إن نرزلنا سلزي إيرترا بتدقاقامي ولا زوم كم زقبرو زلو نبحكي زتبابع ኤርትራ ሰላም ወይ ውን ዝኾነ ይኹን ዞባ ዝርብሽ ነገር ኣብ ዘይገበረትሉ ግዜ ኣብይ ኣሕመድ ግን ተደጋጋሚ ኣብቲ ከባቢ ሽግር ይፈጥር ከም ዘሎን እታ ኖቤል ፕራይስ ድማ ናይ ኩናት ፕራይስ ያ ክትወሃቦ ዝግባእ እታ ናይ ሰላም መሊሱ ናይ ኩናት ይኽወስድ ዝግብኦ እዮም ዝብሉ ዘለው which is absolutely true because ብጀካ ኩናት ካልእ ነገር ክገብር ኣይተራየን ዶናልድ ትራምፕ ድማ እታ ናይ ሰላም ፒስ ፕራይስ ካባይ መንጢል ወሲድዋ ዝብል እምነት ስለ ዘለዎ እዛ ጉዳይ እዚኣ ብብዙሕ መንገዲ እያ ትትርገም ዘላ ኢትዮጵያውያን ከንታይ ይገብሩ ኣለዉ እስከ نحنا خمسي نتوزع كونتات كقول تقول إيرترا ساعتهم لما نيرترا جبنا نمخان كل عينت فتنات يوم زقبرو زلو حركة بتزقبرو زلو إيرترا عندما دي بانكس زقبرو زلو Sudan want peace, not additional troops that escalate the conflict, ignoring the Sudanese people's desire for peace. The Eritrean government is, according to reports, fueling the crisis by sending over 10,000 كم تري وزلهم أبزي بتدقاقامي ولا كم زجيرون كان يرتراين ولو انتايو fake generated video مخانو أبي أحمد سي دونالد ترامب سي ني قداينا السودان عملكيتو زغبرو إيرترا تغبرو زلا متتتاو كتوقارس كم زلوا سراويت 10 كم سددت إيرترا أمسيلوم يم زغبرو وزلو زيا فيديو جيرو مازلو وصيت ناي حدا 10 دي ولا كندي زغون أكاونتات ناي بلصقنا إيرترا أب سودان مثال برهان كوينا سراويت سددالا نقدانا السودان لما تقاددولا زبل بروباغندا خغبرو قنيوم زخا كوردينيت بزخونه منقدي حد عينت ملختي ببزحات اكاونتات وصنيرو كم غصلتناتو دما كم امريكان عري عمل زحبت عمسيلهم دما فيك زخونه زينا كزرغحو قنيوم سلازي انتاي مالتيو انصار إيرترا زسفح ملك كونتاتي زكايزلو إيرتراويان سنافات يكونوا وحدي ازينا بزحات سلازي يكون نمبر سنافات يكونوا كم زينا غبرو إيرتراويان قرص يبلوا مالتيو بزات ريواد لهم أمونغ إيرتران أمريكان هذا عبزم دنا خبر كم زخل يزن جرزلو لذي there's a very good chance أبزي وانزي إيرترا كتكي دانيال ونسبوغ يرابر هوازيا. The United States just published its national security strategy, which mentions Eritrea, Ethiopia, and Somalia, and Horn of Africa in general. And this could actually be a major opportunity for Eritrea. For the first time in many years, Washington is now shifting away from aid and pressure toward investment and strategic partnerships. And what priorities are they mentioning there? They are mentioning energy, critical minerals, and maritime access. And Eritrea has, of course, all three. And if we understand this moment correctly, Eritrea could actually leverage its ports, its minerals, its strategic location on the Red Sea for real economic impact and also for real strategy. Yeah, it's absolutely true. Daiz bilzalo Dani, بحكي تبغي please أتابع we need more voices like Daniel. لذي انتهينا نردلنا أمريكا كابتن قدم بريتن بخالين بتقومان زقبر زنبر شركة وزيا بمعرنا زلو نا انفستمنتن وفرن قبل عليه دما بربحها زت أساسر زندناتات كتقبر أب ناشنال security strategy ناتا أغميت أطلع إيرترا دما زلا عليه صبللتنات على وابزي مغنياتو كل تساتو دليل دلنا بنت أب أفريقيا اختبر كلا صقاتات يوم energy لهم energy كشيت إنا ويونا energy investment غنقبر دليل نايبلو إيرترا ون energy نا energy
ولا ندادون انتخونه كلوا كم زخل قمت هالو السحادة كله استراتيجي كواكب عمطانا يرترا مستنا ينقد مسمار مخانو يرترا بزحنا طاولا كتغرب تخليها كم دما كريتيكال مينرالز معدنات كالو دما يرترا بزح سلازلوا ابزون انتخونه لعلو كل دما ابي يرترا زاتو تكالات ناي عدنا بفلاي اب ناتوم ريبورت خذنا نقرو قالو يرترا اب ميديا كم تفلطوا ايكونت ابي يرترا تزبلت منقدنا يسرح يزلو يمزو مغنياتو ابي يرترا كتقدم كلها منغو شفتاي كتركاني تطاو زبلك حيل يلا مس منغست انت تسمع معك ابي يرترا تودي له تقداي يمزو مس منغست ترى عليك تقبر ነገር ام منغو زات وكا ነገር يلن ስለዚህ እዚ ታስለ ዘለው يرترا ነዚ ትራይንታ يرترا ናይ ኢንቨስትመንት ኦፖርቹኒቲ ሒዛ ክትቀርብ ክትጎይ ክትክል ኣለዋ ዳንኤል ድብሎ ዘሎ ድማ ተደጋጋሚ ነዚ ዕድል እዚ ክንሕልፈ የብልና ኤርትራ ኩሉ ፀጋታት ኣዋዲዳ ክትቀርብ ክትክል ኣለዋ ንቕድሚት ሃየ ምሳና ተዘራረቡ ንምባል እውን ክትፅዕር ክትክል ኣለዋ ካልእ ኣብዚኣ ሓንቲ ነራ ሪፖርት ሓሊፋትኩም ኣላ ኣብዚኣ ፅቡቅ ጌራ የምፃእኹልኩም እንተመፅያ ከረየኩም እየ ነዚ ኩነታት ዘተንብ ሓንቲ ዘረባ ይዛረብ ኣብዚ ምክንያቱ ብድሕሪ መጋረጃ ገለ ነገር ይፍተን ከም ዘሎ ይዛረብ እዩ እሱ ድማ سعوديا مس بمنقد السعودية جبسن هذا نجار كفتن كم زغل زغل حبريت على وابزي لذي I don't know where it is أبزي كفالزي بس السعودية زلوا كنتات قال نجار زمدناتات وشركات كجبر كم زغل مو يفتنوا كم زلوا إيرترامس أمريكا زلوا زمدنا نخد فتح تقولوتات كم زلوا يجلسوا I can't find it right now أكالك زي كم سألكم كفتني عند الرقيبية because نفسه زخالة كنتات مخانو يزنجر زلوا ዳንኤል ድማ ነቲ ኩነታት ኣፅቡቅ ገይሩ ኣብርሂዎ ስለ ዘሎ ኤርትራ በቲ ብመንገዲ ፓብሊክ ዲፕሎማሲ ጥራይ ዘይኮነስ ኣግሬሲቭሊ ነዚ ነገራት እዚ ሒዛ ንቅድሚት ቀሪባ ክትማጎተሉን ናብ ጣውላ ኩሉ ነገራት ኣቅሪባ ምስ ኤርትራ ንገብሮ ምስ ኣሜሪካ ንገብሮ ዝምድና ኣሜሪካ ገባቲትን ኣብላሊትን ሃገር ምዃና ንፈልጥ ኢና ግን ምስ ኣሜሪካ ፅቡቅ ዝምድና ክህልወና ኣገዳሲ እዩ ንፈልጦ ስለ ዝኾንና ምክንያቱ እቲ እገዳናታን ዕፅዋናታን ክንደይ ፀገማት ፈጢሩና እዩ ስለዚህ ነዚ ነገር ንምቕያሩ ብዙሕ ተበግሶታትን ጉያን ክግበር ከም ዘለዎ እዩ እዚ ነገር ኤርትራ ድማ ምስ ግብፂ ድዩ ንስዑድያ ትገብሮ ዘላ ዝምድናታት ንዑ ሌቨሬጅ ኣብ ልዕሊ እቲ ዘለዋ ፀጋታት ነዚ ክልቲኡ ዝምድናታት ተጠቂማ ንቅድሚት ክትከይድ ኣለዋ ካብኡ ከይወፃና ከለና ጉዳይ ናይ ሱዳን ኣብዚ ቀረባ ብዙሕ ሽግር የጋጥም ከም ዘሎ እዩ ዝንገር እቲ ወኪል ናይ ዶናልድ ትራምፕ ዝኾነ ኣብዚ ናይ ጉዳይ ናይ ኣፍሪካ ድማ ድሮ ምስ ኢማራት ለጊቡ ስለ ዘሎ ፀገም ይኮይኑ ዘሎ ንሱ ሓደ ካብቲ ዝብሎ ዘሎ ኣብ ዝሓለፈ ካብ ዶብ ናይ ጫድ ናብ ዳርፎር ገፁ ኣብ ዝንቀሳቀስ ዝነበረ ሰራዊት ሱዳን መጥቃዕቲ ከም ዘካየደ ኣብኡ ድማ ኣፅዋር ዝፀዓነ ወይ ከዓ ሎጂስቲካዊ ነቲ አርኤስኤፍ ዝኸውን እናተንቀሳቀሰ ዝረኸቦ ከም ዝሃረመ ይንገር ነይሩ እቲ አርኤስኤፍ ከምኡ ድማ እቲ ካልኦት ንዑድ ዝግፉ ድማ ረድኤት ናብ ህዝቢ ዝኣቱ ዝነበረ ሰራዊት ሱዳን ሃሪሙ ዝብል ክሲ ብምግባር ነዚ ዝግበር ዘሎ ብክልቲኡ ወገናት ክኹነን ይግብኦ ጠጠው ክብል ኣለዎ ብምባል አርኤስኤፍ ይኸስስ እዚ ናይ ኣሜሪካ ወኪል ሓደ ፅሑፍ ኣስፊሩ ነይሩ ብካልእ ንሱ ከም እናበለ ግን ኣብ ዋሽንግተን ፖስት ዝበሃል እንታይ ወፂኡ ነይሩ እቲ አርኤስኤፍ ዝበሃል ብድሮናት ገይሩ ኣብ ቤት ትምህርቲ ይሓርም ከም ዘሎ ስለዚ ኣብ ሓደ ቦታ ብዝገበሮ መጥቃዕቲ 50 ኣብ ኪንደርጋርተን ወይ ከዓ ናይ ቆልዑ ቤት ትምህርቲ 50 ሰባት ከም ዝሃረመ ከምኡ ድማ 33 ካብኣቶም ድማ 33 ቆልዑ ከም ዝነበሩ እዩ ዝነግር ስለዚ እቲ ሕማቅ ዝገብር ዘሎ ናይ አርኤስኤፍ ክኸውን ከሎ ስቕ ይብል ዝኾነ ነገር ናብቶም ካልኦት ወገን ሰራዊት ሱዳን ንዝግበር ግን ብተደጋጋሚ ኣብ ሚድያ የምፆ እቲ ፅቡቅ ነገር ግን እቶም ናይ ኣሜሪካ ሰነተርስ ከምዚ ትሪእዎም ዘለኹም ድማ ነቲ አርኤስኤፍ ዝገብሮ ዘሎ እውን ናብ ቅድሚት የምፅዎ ኣለዉ ዋላ እቲ ሚድያ እውን ተደጋጋሚ የውፅኦ ኣሎ ስለዚ ኣገይን ኣብዚ ጉዳይ እዚ እውን ዝተፈራረቀ ሓበሬታ ወይ እውን ኣካይዳ ኢና ንርኢ ዘለና ኤርትራ ኣንተቦ ኣምፅልኩም ዝነበርኩ ድማ እንታይ ትብል ዘላ ኣብዚ መልሲ ሂባላ ሳሕቲ ካብ ትቦ መልሲ ማለት እዩ እዚ ብልፅግና ብመንገዲ እቲ ሆርን ሪቪው እናበለ ዝገብሮ ዘሎ ኩነታት ናብ ዕብዳን ገፁ ዝኸደ ምዃኑ እያ ትገልፅ ዘላ እዚ ድማ ታሪክ ከም ብሓድሽ ክሪ ንክሰርሕ ምፍታን ኩሉ ዓይነት ለኽበጥበጥ ንሕጋዊ መሰረት ናይ ኤርትራ ንሉዓላውነታን ናፅነታን ዝተናኽፍ ነገራት ቀስቃሲ ዝኾነ ዘረባታት ግን ጭቡጥ ዝኾነ ነገር ድማ ዘይብሉ ነገር ሒዞም ንኤርትራ ቀፃሊ መርዛም ዝኾነ ዘረባን ፕሮፓጋንዳን ይገብሩላ ከም ዘለዉ እዚ ድማ ልኡላዊ መሬት ልኡላዊ ባሕሪ ናይ ኤርትራ ወይ ገማግም ባሕሪ ናይ ኤርትራ ንምውሳድ ዝገብርዎ ዘለዉ እዩ ሓንቲ እታ ታሕተዋይቲ ገሊፆማ ዘለዉ ግን እንታይ ኢሎም ሕሉፍ ሓሊፍዎም ሎምስ ኣብ ኤርትራ ዘሎ ጅግንነት ፈፂሞም ሙሉእ ዘበኖም ንሃገር ኣገልጊሎም ንዝሞቱ ዘለዉ ብሓደ ሕቡእ ኣጀንዳ ከም ዝቕተሉ ዘለውን ንሳቶም ምስ ሞቱ ድማ ኤርትራ
ናይ ስልጣን ሓጓፍ ክልዋ ከም ዘይኮነ ሓጓፍ ክፍጠር ከም ዝኾነ እሞ መንግስቲ ኤርትራ ሽግር ከጋጥሞ ከም ዝኽእል ዝገልጽ ኣርቲክል ዘውፅዎ ዘለዉ ኣይትረኽቡን ኢኹም ኣብ ነዊሕ መደረ ከኣቶና ነዳይ ናይ ልቡ ይሓልም እዩ ነገሩ እንታይ ብትብል ዘሎ ኤርትራ ናብቲ ዋርሳይ ዝበሃል ወለዶ ኩሉ ነገር ኩላታ ላይ ኣስጊርናየ ኢና ስለዚ ኣይትሻቐሉ ድሓር ሙሉ ህይወቶም ጅግንነት ፈፂሞም ዝሓልፉ ዘለዉ ብደቆም መተካእታ ተገይሩሉ ቦታ ኣይትሕለሙ ኢላ መሊሳትሎም ኣላ ኣነ ድማ እንታይ ይብል ትመልሲ ምምላሶም ኣፀቢቑ እዩ ዝሕጉሰንና ኪኑ እውን ኣብ ዳሕራይ እውን ክሪኦ ኢና ካልእ ዓይነት መልሲ ኤርትራ ዝብዎ ዘለዉ ኣብ ልዕሊኡ ግን ነዚኣቶም ፅቡቅ ጌርኩም ክትቀርፅዎም እንተኮይንኩም ነቶም ንፕሬዚደንት ኢሳያስ ክልተ ምክትሉ መንእሰያት እንተትገብሩ እንታይ ፀገም ነበሮ ንሚኒስትር ዑስማን ክልተ ምክትል ዘለዎ ንኣቶ የማነ ገብረ መስቀል ክልተ ምክትሉ ኩሉ ግዜ ኣብ ጥቆ ጠጠው ዝብሉ ንጀነራል ፊሊጶስ ከምኡ ስለምንታይ ከምኡ ንብል ኣለና ኮለ ጌና ክቆብፁ እዞም ሰባት እዚኣቶም ንሕና ድማ ክንረጋጋዕ የስ ይግበር ከም ዘሎ ንፈልጥ ኢና ዓያሺ ይኮኑ ስቑ ኢሎም ብዘይ ነገር ክገጥፍዎ ግን let's make it public ምንታን ፀላኢና ክቕረፅ ህዝቢ ኤርትራ ድማ ኮንፊደንሱ ክዓቢ ኣይ ሆፕ እዚኣ ዘረባ እዚኣ እውን መልሲ ክትረክብ ምክንያቱ መንግስቲ ኤርትራ ድንጉይ ኢሉ እምበር ፅቡቅ ዝኾነ መልሲ ዝህብ ዘሎ ብዛዕባ እዚኣ ተዛሪበ ነይራ ኣነ እዚኦም ሰባት እዚኣቶም ሕልምናቶም ከም ኣጀንዳ ንኸይቅፅል ክንቆፅዮ ኣለና ኢልና ነይራ ንሓይ ሰሚዖም ገይረ የብለኩም ኣለኹም ብዝኾነ መንገዲ መንግስቲ ኤርትራ ነዛ ርእሲ እዚኣ እውን ክትንክፋ ብምኽኣሉ ናይ ብሓቂ የተሓጒሳኒ ስለዚ ፅቡቅ ገይሮም ክቕረፅሉ ዝኽእሉ መልስን ነገራትን ምሃብ ድማ ሓደ ካብቲ ኣዝዩ ደስ ዝብለኒ ነገር እዩ ኣይ ሆፕ መንግስቲ ኤርትራ ድማ ብከምዚ መንገዲ እናቀፀሎ ክኸይድ ፅቡቅ ዝኾነ መልሲ ኣብ ግዜኡ እዩ ዝህብ ዘሎ ወላ እውን እቲ ናይ እሱራት ምፍታሕ ሓደ ዓብይ ተስፋ ፈጢሩ ዘሎ ኣብዚ እዋን እዚ ወላ እውን ተቃዋምቲ ዝነበሩ ከረየኩም እየ እቶም ሓቀኛ ተቃዋምቲ ተስፋ ክገብሩ ጀሚሮም ኣለዉ ስለምንታይ ኤርትራ ነዚ መድረክ እዚ ዝኸውን ኩነታት ትገብር ኣላ ብዙሕ ነገራት ፅቡቅ ነገራት ትገብር ኣላ ቀደም ኤርትራ ዋላ ትገብረ እንተነበረት ኣብ ሚድያ ተምፅኦ ዝነበረት ክኸውን ይኽእል ኣብ ሚድያ ግን ተምፅኦ ኣላ ኣብዚ እዋን እዚ ስለዚ those are the things እቲ ነገራት መብዛሕትኦም እቶም ሰይጣውንታ ንኤርትራ ኣብ ስርዓት ምቕያር ወይ እውን ምስቲ ኣብ መርሕነት ዘሎ ወለዶ እንተሓሊፉስ ብኮ ክፍጠረልና እዮም ዝብሉ ንዘለዉ ዘንባህቑ ዘለዉ ኣይትዕለምዎ ኣይክትረኽቡን ኢኹም ማይ ሓቑንኩም ክትተርፉ ኢኹም ዝዓይነቱ መልሲ ትህብ ከም ዘላ ኢና ንርኢ ዘለና ተስፋ ንገብር ድማ ናይ መወዳእታ በዚያ ብከምዚያ መንገዲ ምስ ኣሜሪካ ተረዳዲኦም እዚ መርሕነት ኣብ ኤርትራ ዘሎ ኣነ ሓንቲ ናይ መወዳእታ ሌጋስናቱ ምስ ኣሜሪካ ዘሎ ሽግር ፈትሒዎ እንተሓሊፉ እቲ ምውርራስ ናይቲ ሃገር እውን ፅቡቅ ክኸውን እዩ ምክንያቱ ጥጁ ኣጀንዳታት ናይ ኣሜሪካ ብዙሕ ዋጋ ክፊልና እዩ ካብ ሕጂ ንንየው ግን ክቕፅል ኣይንደልዮን ኢና Security Strategy Friday, and it's already been ruffling a few feathers, especially here in Europe. The document took aim at the European continent, calling the EU overregulated, lacking in self-confidence, and facing civilizational erasure due to immigration. Reacting to the criticism, the EU's foreign policy chief said Washington was still Europe's main ally, and that as allies they እንታይና ንሰምዕ ዘለና ናይ ዶናልድ ትራምፕ ናሽናል ሴኪሪቲ ስትራቴጂ ንኤውሮጳውያን ከዕብዶም ደልዩ ከም ዘለውን ኤውሮጳውያን ኣፀቢቖም ተቐይሞም ከም ዘለውን ተቆጢዖም ከም ዘለውን እዩ ዝንገር ዘሎ ግን መልሓስካ ቁርጥም ኣቢልካ ክትከይድ ክትክእል ኣለካ ስምዕዎ ድሓን ዋላ እኳ እታ ሚኒስትሪ ጉዳያት ወፃኢናቶም ኣነስ ብኸመይ ተረዳእኽዎን ገለ እንተበለት ኣብ ኣግዳ ሓቂ ኣመና ተቆጢዖም ከም ዘለዉ እዩ ዝንገር ዘሎ Lovely to have you back on set with us. So when you look at this national security strategy, is Koya Kallas right to say that the U.S. is still an ally of Europe? Well, it sounds more like wishful thinking from Koya Kallas, because when you read the national security strategy, at the very least, it shows that the U.S. is very seriously questioning whether or not they are still aligned with the Europeans, and that alone is a radical reorientation of ስለዚ እንታይ ትብል ዘላ ብሕፅር ዝበለ ዋላ እኳ እታ ሚኒስትሪ ጉዳያት ወፃኢናቶም ምስ ኣሜሪካ ተቐንዲ መሻርክትና እያ ስለዚ ብዙሕ ዘፍርህ ክህሉ ይክእልኒ እዩ ዝብል መረዳእታ ክትብ ተፈተነት እዚ ዊሽፉል ወይ ከዓ ትምኒት ናታን ባህጊ ናታን እንዳይ እምበር ኣሜሪካ ካብ ኤውሮጳ ክትእለ መሪፅ ኣላ እያ ካብ ኤውሮጳ ዝተፈንተተ ስትራቴጂ ክትክተል ድሮ ሓያል እዋን ገይራ ኣላ እዚ ከዓ ብዙሕ ዘገርም ኩነታት ዝፍጠረሉ ዘሎ ግዜ ኢና ዘለና why am I saying this ወይ ስለምንታይ ከምዚ ዓይነት ዘረባ ይመጽእ ኣሎ ንዝብል ድማ ምክንያቱ ኤውሮጳውያን ከቢድ ብድሆ ይፅበዮም ከም ዘሎ ይፈልጥ ኣለዉ ዶናልድ ትራምፕ ጥራይ ኮነን አንጻሮም ዓጢቁ ዘሎ ኢሎን ማስክ ዝበሃል ኣብ መዓልቲ ክንደይ ፖስት ይገብር ኣሎ ሕልፍ ሓሊፍዎ ኤውሮጳዊ ሕብረት ክብተን ክኽእል ኣለዎ ዝብል ኣብ ኤክስ ክፅሕፍ ጀሚሩ ኣሎ እሱ ከንታይ ኮይኑ እዩ ቀንዲ ምስኦም
ኣብ ህልኻት እዩ ዘሎ እንድሕር ኢልኩም ድማ በዚያ ንጀምር ምክንያቱ ካብ ዶናልድ ትራምፕ ዝኸፍእ ኮይኑ ዘሎ ኣብዚ እዋን እዚ ኢሎን ማስክ እዩ ሃብትናቱ ካብ መጠን ንላዕሊ ብዙሕ ፅልዋናቱ መወዳድርቲ ዘይብሉ ኩሉ እዚ ሒዙ ድማ አንጻር ኤውሮጳዊ ሕብረት ኩናት ጀሚሩ ኣሎ ብግልፂ Leave it to those Euros, the European Commission slapping Elon Musk and X with a $140 million fine today, saying that the platform violated transparency rules. ኤውሮጳዊ ሕብረት ኣብዚ ዝሓለፈ ንኢሎን ማስክ ኣበትናቱ ኤክስ ዝበሃል ፕላትፎርም ማለት እዩ ሕግናትና ጥሒሱ ብዝብል 140 ሚሊዮን ዶላር መቕፃዕቲ ሂቦሞ እዚ መቕፃዕቲ እዚ መንግስቲ ኣሜሪካ ሙሉ ብምሉእ ኣብ ጎኒ ኢሎን ማስክ ኮይኑ ንኤውሮጳዊ ሕብረት በልክ ብሎ ይውዕል ኣሎ እቲ ዘገርም ድማ ኤውሮጳዊ ሕብረት ነፍሱ ዝኻለ መንግስቲ ምዃኑ ኣይኣምኑን እዮም ሰብ ኤውሮጳዊ ሕብረት ክትፈትዎ ትኽእል ከይትፈትዎ ትኽእል ኢኻ ኣነ እውን ነቲ ዝገበርዎ ይድግፎም የለኹን የግዳስ ኤውሮጳዊ ሕብረት ንረብሓ ናይ ሃገሩን ንኩነታት ናቱን ኣሚኑ ስጉምቲ ክወስድ ከም ዘይክእል ገይሮም እዮም ኣንደርማይን ወይ ከዓ ኣዳኺሞም ዝርእይዎ ዘለዉ ስለዚ ብሰንኪ እዛ ናይ ኤክስ ገበራ ስጉምቲ ኢሎን ማስክ 24 ሰዓት እዩ ንኤውሮጳዊ ሕብረት ከዳኽሞ ዝውዕል ዘሎ ናይ መወዳእታ ዝኸፈት ካብኡ ዝረኣኽዋ ግን ኣብ ኤውሮጳ ጀኖሳይድ ይካየድ ኣሎ ኢሉ ፃዓደ ኤውሮጳውያን ይቅተሉ ኣለው ጀኖሳይድ ኣብ ኤውሮጳ ዝካየድ ዘሎ ክብል ርኤ ኣለኹ ሓደ ሰብ ከምኡ ኢሉ ፖስት ዝገበራ ሼር ገይርዎ ኣሎ መኣስ እዩ ኣብ ኤውሮጳ ኣብ ልዕሊ እዞም ፃዓዱ ብሎንድ ሰባት ዝፍፀም ዘሎ ግፍዒ ከም ጀኖሳይድ ክቁፀር ኢሉ ኣሓፍርኒ እኮ ፃዓዱ ኣብ ኤውሮጳ ዘሎ ኣብ ሃገሮም ጀኖሳይድ ይፍፀመሎም ኣሎ ይብል ኣሎ ኣቶም ሰባት ሕፍረት የለን ድዩ መን ኢኻ ክፍፅመሎም ድሕሪ ኢሎም ከምኡ ፃዓዱ ካልኦት ከምኡ ሃብታማት ካልኦት ኣጀንዳ ገይሮም ድሕሪ መጋረጃ ነቶም ፃዓዱ ከም ዘይፋረዩ ገይሮሞም እዮም ስደተኛታት ብፍላይ ኣብ ዓዲ እንግሊዝ ዝብል እሱ እቶም እስላም እዩ ነቶም እስላም ሽሞም ኣይጠቅስኒ ግን ንሳቶም መፂኦም ይዕምፅዎም ኣለው ይቀትልዎም ኣለው ነቶም ፃዓዱ እዩ ዝብል ዘሎ ፖሊስ ደቂ ዓዲ እዮም ሰራዊት ደቂ ዓዲ እዮም መንግስቲ ናይ ደቂ ዓዲ እዩ ፃዓዱ እዩ ኩሉ እቲ ፖለቲካ ኣብ ኤውሮጳ እኳ እየ ዘለኹ ኣነ ኤውሮጳ ፀሊም ይኹን ካልእ ስደተኛ ቦታ እውን የብሉን እስካሁን ኣብነት በዓል ስዊድን እንድሕር ከድካ ቁርብ ተለይትሪኻ ኣብ በዓል ስዊትዘርላንድ ገና ኩሉ እቲ ወዲ ዓዲ ሒዝዎ ዘሎ ግን ስቲል ኣብዚ እውን ከምኡ ዓይነት ስምዒት ዘለዎም ንርኢ ኣለና በዓል ኢሎን ማስክ ድማ 200 ሚሊዮን ፎሎወርስ ኣብ ኤክስ ዘለዎ ንጎም ሸትን ከምኡ ፖስት ክገብር ውዕል ኣብ ሳውት ኣፍሪካ እንትኾነ እቲ መንግስቲ ዓሌታዊ ንፃዓዱ እዩ ዘጋፍዕ ይብል ናይ ፃዓዱ ቲፌዘ ኮይኑ በዓሎም ፃዓዱ ደቂ ዓዱ ንዑ ወይ እውን እቶም ኣብ ኤውሮጳ ዘሎ ምውላድ ስለዚ ኣበይ ኮይና ባና ከፀገባ ዝደሊ ዘሎ ስለዚ እቲ ቁጥዐ ናቶም ዝለዓለ እዩ ኤውሮጳውያን ድማ እንታይ ገደሸካ ኣብ ጉዳይ ናይ ትእቶ ይብልዎ ኣለዉ ስምዑ ኣብዚ foreign policy instead of focusing as it has in the past, whether it was Joe Biden or Donald Trump in his first term, the US and the strategy is focusing not on threats from China or threats from Russia, but focusing on going after and criticizing the so-called allies, the Europeans, of course. The document እንታይም ዝብሉ ዘለው ዶናልድ ትራምፕ ኣብዚ እዋን እዚ ፀላኢ ንቻይና ይኹን ንራሽያ ገዲፉ ንኤውሮጳ ሕብረት ከም ፀላኢ ርኢ ዘሎ ሕሉፍ ሓሊፎም ድማ ኣብዛ ቪድዮ እዚ እንታይ ትብል ረጂም ቼንጅ ወይ እውን ነቶም የማናይ ክንፊ ፖለቲከኛታት ብምድጋፍ ኣብ ውሽጢ ኤውሮጳ ፖለቲካዊ ምትእትታው ክገብሩ ምዃኖም ሓቢሮሞም ኣለው እዚ ከዓ ድሮ ሕማም ርእሱን ራዕድን ፈጢሩሎም ኣሎ ናይ ኤውሮጳ ኣመራሒ ድማ ናይ ጀርመን ፎሬን ሚኒስተር ድማ ኣብ ጉዳይና ኢድኩም ኣይትእተው ዝብል እዩ ስለዚ ኣብዚ ስምዕዎ ናሽናል The long term, over the long term, it's more than plausible that within few decades, at the latest, certain NATO members will become majority non-Europeans. ስለዚህ እቶም ስደተኛታት እናበዝሑ ይኸዱ ስለ ዘሎ እቲ ኔቶ ዝበሃል እውን ብዘይ ኤውሮጳውያን ክሕዝዎ እዮም ይብላ ኣሎ as such it is an open question whether they will view their place in the world or their alliance with the United States in the same way as those who signed the NATO. ስለዚህ ብሓፈሻ ነቲ ኤውሮጳዊ ሕብረት ስደተኛታት ቦታ ከፊቱ ስለ ዘሎ እቲ መርሕነት ጉዳይ ናቱ ክቅይር ተዘይክኢሉ ከቢድ ክኸውን እንተዘየለ ንሕና ምትትታው ክንገብር ኢና በቶም የማናይ ክፋል ፖለቲከኛታት ኣቲና ማለት እዩ እዚ ከዓ ኣብዚ ትሪእዎ ኣለኹም እቲ ክሲ ዝገብርዎ ዘለዉ ናፃ ሓሳብ ምግላፅ ትኽልክሉ ኣለኹም ሴንሰርሽፕ ትገብሩ ኣለኹም ከምኡ ድማ ማይግሬሽን ፖሊሲስ ናትኩም ክትቅይሩ ኣለኩም ዝበሃል ዘሎ ማጋዛ ዓይነቱ ፖለቲካ ኣብ ኤውሮጳ ክትኣታቶ ዓብ ድፊት ክገብሩ ምዃኖምን ነቶም ስርዓታት ኣብ ኤውሮጳ ዘለዉ ድማ ረጂም ቼንጅ ክገብሩሎም ምዃኖም ኣሜሪካ ነጊራ ኣላ እንታይ ዝበሃል ዘረባ ኣሎ ኣሜሪካ ጎረቤት መሓዛኻ ክትከውን ሽግር እዩ ፀላይትካ ክትከውን ሽግር እዩ መሓዛኻ እንተኮይና ድማ ዝገለደ ሽግር እዩ ዝበሃል ዘረባ ኤውሮጳ ድሕሪ ክንደይ ዓመት ሕጂ መፂዎም ኣሎ እቲ ዘገርም ናይ ኣሜሪካ ምውሃሃድ
البوليتيكا يكونتم كوربوريشنستم بليونرات أخاخيبهم نزا إيروبا دكتا أصيبهم لالوينا نرزلنا إتسنا بحق زقرب كابوتينا كمل سايزيا وخال من قد خاخن رياينا قداينا يوكرين كابي خيدا لش أنا بنيت تنسقر A squad of German soldiers undergoes training in the forests outside Berlin. No, this is not the part which I want to share. Okay, I am سأخوانا اللغة مالتيو دحنا بنيت تنسقر تزبل وزلو بقداينا إذن جرمن وتحضرات وتدرنا غيرهم لاب زلو أبز حلفة أمثيلكم نيرة منسياتنا وتدرنا كعطوية مثل استبهلو درو سلامة وسلف جميرا مالو كيدو نخالوكم قبار ونحنا أبناتكم أجنداتات أين أتونينا بزبل ملكة أبقونهم تطوكم لعيدة ليون اللو سلازي تمنسي ناب سراويتين ناب جنبارن كعطو كم زيد اللي زلو يزيقال زلو زي أبيرو بازلو كنتات كبيرنا خوني يخيد كم زلو تراينا كنقلت لكم نخلابزي حنت نيرا بزي فيديو بقدانا يوكرين كما يخيد كم زلو تكلس مالتيو I think this one could be that. Just north of Kyiv, the aftermath of a Russian attack. Moscow launched over 700 drones and missiles at targets across Ukraine overnight, seemingly confirming that any agreement on a peace deal is still a long way off. Diplomacy has certainly intensified this week. كم تري ورا لهم ولا كدونالد ترامب قداينا راشا كودو شبت بدي بالانتهلوي بو ابتناش ناشونال سكيورتي ناتون كم زبلو قداينا ناي راشا كودا كم زلو وكم زقال تقلت بوتين جن كيف كبيت زخنا متقعت هي كايت كم زلو يزقل زلو ات دبلوماسين قالن زبال زلو كم تزدلو وتصيد كم زي ما تزلون حزب يوكرين لما هم تري وزلون بجاهم بسانا خوينكم حجزونا زعينتو لبوايز حلف زلو مهنياتو تكونتات زخوني يكون زحلي كرئيس لدي تراي كونتاتنا يوكرين بزخبر ملك يغطل كم زلو يزنقر زلو دونالد ترامب نسو تيم ناتو اب يوكرين زلوم فوري وديهم كم زلو زقلص ببزح من قد نرلنا ود دونالد ترامب اب حدا كونفرنس بلو سمعوا I got to witness. I was this summer with my beautiful girlfriend Bettina in Monaco, and we were driving around, and on an average day, 50% of the supercars, the Bugattis, the Ferraris, this, all had Ukrainian plates. Do we think that was actually earned in Ukraine? I'd been to Ukraine 20 years ago. It wasn't like there was a plethora of wealth there. And yet, you see the number two there getting arrested for stealing hundreds of millions of dollars. You hear all the rumors about what's going on. When I see every license plate on a supercar in Monaco being Bugattis, the rich fled. They let what they believed to be the peasant class fight these. انتاي زبل زلو زتري وزلهم ودون دونالد ترامب دان جونيور بحال كم تري ودلهم امنوكم سقالي ابز خدلو زنبركو فاكيشن منوكم على نيشتي هاجر مليونيراتن بليونيراتن ترايزغو شو بوتايو ازيو كبرن ني هبتمات بوتاي نيشتي بوتايو سو ابو مسكدنا اب نفسه كف معالتي اب نورمال معالتي كنزاور كلنا اتن كبرات مخاين بوغاتي دي فراري دي قالتهم كبر زباله مخاين ناتن تارغاسي نا يوكريني فرق نايتن ريان مخاين تارغاناتن نا يوكريني لو سلازي يوكريناويان صعيروم زبصحو ابز بوتا مصيوم ينبرلو ودا خنبل نخل عرناو بحفشا يوكرين بزح ناي بلشونا ጉዳይ ከም ዘለዎ ንፈልጥ ኢና እቲ ገንዘብ ኣብቲ ኩናት ዝመውፅ ዘሎ ድኻዩ እቲ ገንዘብ ናብኡ ዝመፅእ ዘሎ ብብዝሒ ድማ መበልሽውና ኣብ በዓል ሞናኮ ኣብ በዓል ዱባይ ይረአ ከም ዘሎ ዝገልፅ ሓበሬታ ኣሎ ኣብዚ ድማ ኣብ ዓብይ መጋባእያ ከም ዝገይሩ ነቲ ናይ ዩክሬን ቃልሲ ናይ በልሽውና ቦታ ምዃኑን ገንዘብ ኣሜሪካን ኤውሮፓን ዝሕግዝዎ ዘሎ ንቃልሲ ጥራይ ዘይኮነን ድኻታት ከም ዝቁተሉን ከም ዝፀንቱን ይገብራሎ እቲ ገንዘብ ግን ተጠውዩ ኣብ ኢድቶም ኢሊት ክላሳት እዩ ንሳቶም ሃብታም ዝኾነ ወይ ከዓ ምቾት ዝኾነ ህይወት የሕልፉ ከም ዘለውን ስለዚ እንታይ ዘርዚ ኣብኡ ነቲ ጉዳይ ናይ ዩክሬን ክውድኦ ከም ዝኽእል ግምት ኣለዎ ንዩክሬን ድማ ክገጥፋ ከም ዝኽእል ግምት ከም ዘለኒ ኢሉ ይገልፅ ነፍሱ ዝኻለ ኣሰንባዲ ዘረባ እዩ ወዲ ፕሬዚደንት ተዛሪቡ ምንታይ ዘገድስ ኣለዎ ክትብል ትኽእል ኢኻ ኣብ ኖርማል ግዜ ሓቅኹም ክብለኩም ይኽእል ዶናልድ ትራምፕ ግን ካልእ ሰብ ዝኣምን ሰብ ኣይኮነን ንዶናልድ ትራምፕ ከም ድሌት ክትንዕቆን ከተዳኽሞን ትኽእል ከም ዶናልድ ትራምፕ ስድርኡ ዘኽብር ግን ኣይረኣኹን ኣነ ዶናልድ ትራምፕ ቀንዲ ኣማኸርትናቱ ደቂ እዮም እቲ ዘገርም እዩ ደቁ ዝበልዎ ንኣብነት ኣነ እንታይ ኢለኩም ኣብዚ ናይ ኢንቨስትመንት ናይ ገለገለ ስቶክስ ብፍላይ ኣብ ክሪፕቶን ገለን ደቁ ንሶም እዮም ቀንዲ እቲ ፖሊሲ ዝገብርዎ ዘሎ ክትብል ትኽእል ኢኻ ኣቦኦም ንዖም ጥራይ ዝኽተል ስለዚ እቶም ደቁ ዓበ ቦታ እዩ ዘለዎም ኣብቲ ናቱ ምሕደራ ብጀካ እቲ ፋሚሊ ናቱ ንኻልእ ነዚ ኩሉ ኣብ ጥቁ ዘለዎ ናይ ኣምን እዩ ክትፈልጡ ስለዚ ደቁ ክዛረቡ ከለዉ ዓለም ፅን ኢላ እያ ትሰምዕ ዓሻ እዩ ዝመስል ግን ዓሻ ኸ ኣይኮነን ዳርጋ
ንነዊሕ ዘመናት ሃብታም ስለ ዝኾነ ብዙሕ ሰብ ኣይኣምንኒ ብዙሕ ግዜ ገለገለ ከምታት ክብባህር ኣለዎ ሰባት ኣዝዮም ሃብታማን ኮይኖም ብዙሕ ሰብ ኣይኣምኑን እዮም ዝበሃል ብዙሕ ሰብ ትሩፋ ክገብሮም ስለ ዝፍትን ይበሃል እዚ ደቁ ዝዛረብዎ ፖሊሲ ወይ እውን ዝህብዎ ሓበሬታ ተኸተልዎ ተጠቀሙሉ ዝብለኩም ብኸመይ ዶናልድ ትራምፕ ኩሉ ነገር ዝገብር ነታ ንጅቡን ስድሩን ዘርብሕ ስድሩ ድማ ይፈልጥዎ እዮም ኣቐዲሞም ንሶም እዮም ኣቅድሚኡ ኮይኖም ነቲ ነገራት ዘተንብሁ ስለዚ ዩክሬን ጉዳይ ናታ መጻኢ ናታ ሕማቅ ክኸውን ከም ዝኾነ ኣብዚ ኮንፈረንስ እዚ ነጊሩ ለወዱ ኣገይን ክትጠቀቁለኩም ኩሉ ግዜ ሳቶም ዝብልዎ ብዛዕባ እዚ ኩናት ናይ ዩክሬን ክውዳእ ይደሊ ኣነ ሰብ ተወዲሎ ፀገም እዩ ክውዳእ ኣለዎ ግን ብዛዕባ እቲ ኢንቨስትመንት ዝብልዎ እውን ሰሚዕካ ዘድሊ ስጉምቲ ክትወስድ ከለካ ንዓኻ እውን ንግለሰብ እውን ፅቡቅ ዝኾነ ፖሊሲ ክኸውን ይኽእል እዩ ካብ ወፂና ሓንቲ ኣብዚያ ለንቀነ ትዝረብ ዘላ ድማ ክንርኢ ክሓዋውሰልኩም ስለዘይ ዘለኹ ምናልባት እዚኣ ከስምዕዋ To that breaking news is this attempted coup in Benin. Joining us from Accra, in Ghana, of course, is Adama Gueye. He's a political analyst and former director of communication at ECOWAS. Adama, thank you so much for joining us. Tell us what you know here. هذا أبزي وان دما زبال زلو دما أب تفتين هجوكا almost تاشمو خينو لبهالا لو أب بنين تبهال هاجرنا معراب أفريقيا بوتهدراين حلفتي علوا تفتينو خمس نبرن نجزيو سلطان كحزو كم زفتنون انتقوني اتي منجستي بدقفنا فرنسا مس فرنسا تحبابر منجستي اوزلو بدقفنا فرنسا نتتفتن علوا كفشلوا خمس خالو ينقرالو سلازي هذا علوا تفتينو اقاط عمقن اب فريكي بصحي كم زفشلي يزنقر زلو again ኣብ ሃገራት ኣፍሪካ ካብ ሃገር ናብ ሃገር ከም ሕማም ቫይረስ ኮይኑ ዝሰግር ዘሎ ዝላባዕ ዘሎ ብፍላይ ድማ እተን ፈረንሳ እናመዝመዘተን ትነብር ዝነበረ ሃገራት ካብ ግዜ ናብ ግዜ ፈፂንካ ክቕበልዎ ይክእሉን እዮም ዘለዉ ምክንያቱ ሃብቲ ናይ ሃገርና ንዓና ክኸውን ኣለዎ ብምባል ተደጋጋሚ ዝፍተን ዘሎ እዚ ኣብዚ ቀረባ ጥራይ ኣብ ጊንያ ድሮ ተፈፂሙ ይበሃል ኣሎ ኣብ ጊኒ ቢሳው ማለት እዩ ሕጂ ድማ እዚ ትሪእዎ ዘለኹም ኣብ በኒን ዝበሃል ሃገር ተፈቲኑ ኣይሰለጠን ኣሎ ግን again it's going to continue እዚ ነገራት እዚ ክቕፅል ምዃኑ ኢና ንርኢ ዘለና ፈረንሳ ድማ ሻቅሎታ ጥር ዝደይቡ ከም ዘሎ ምግማት የድሊ because hey they live off ብከምዚ ዓይነት ምዝመዛ ቁጠባ ናይ ሃገራቶም ንዓመታት ኣብ ፅቡቅ ደረጃ ከም ዝህሉ ገይሮም ዝቕፅሉ ዝነበሩ እዮም ስለዚ again እዚ እውን ሓደ ካብቲ ፍፃመ እዚ ዕልዋ መንግስቲ ኣይሰለጠን እዩ ዝበሃል ዘሎ but they tried it now maybe another time ብዝበለፀ መንገዲ ክፍትንዎ ይኽእሉ ኮኑ ኣብዚ ሓደ ነገር ክልተ ነገራት ከሪአኩም ኣብ ቁጠባ ኣተኲረ ከሪአኩም ስለ ዝደልየ the number one is ብተደጋጋሚ ብዙሕ ግዜ ክገልፆ ፀናሕኩን ዝገልፆ ዘለኹን እዩ ሕጂ እውን ኩሉ ግዜ ክንገብሮ ኢና እዚ because it has an importance ንዓና ድማ ዘገድሰና ስለ ዝኾነ where is it እዚኣ ናይ BRICS money ትብል ሓንቲ ቪድዮ ሸር ገብረ built on a foundation of right that's Brazil, Russia, India, China and South Africa. Well, they're cooking up something pretty radical, a brand new kind of digital currency. And the really wild part, it's built on a foundation of actual solid gold. So let's just boil this down to one. እዞም ብሪክስ ዝበሃሉ ሃገራት ቀፃሊ ኣንፃር ኣሜሪካ ወይ እውን ኣሜሪካ ዘፍርስ ጉምቲ ይገብሩ ከም ዘለዉ ይዝንገር ሓደ ካብቲ ዝገብርዎ ዘለዉ ዝበሃል ዘሎ ድማ ሓደ ናይ ብሪክስ ንንግዲ ዘገልግል ባጤራ የቁሙ ከም ዘለዉ ይዝንገር ባጤራ ንዶላር ኣሊኻ ብናይ ቻይና ምትካ ውፅኢት ክህልዎ ይክእልን እዩ ስለዚ እንታይ ማለት እዩ እቲ ከጋጥም ዝኽእል ንብዙሓት ሃገራት ዘማእከለ ክኸውን ክኽእል ኣለዎ ኢሎም ኣለዉ እሱ ድማ the unit ብምባል ገሊፆም ኣለዉ እዚ the unit ዝበሃል ዘሎ ባጤራ ወይ እውን ናይ ንግዲ መሳርሒ ንንግዲ ጥራይ ይጠቅም እንታይ ክገብርዎ እዮም ዝሓስቡ ዘሎ መሲልኩም this is very creative ኣሜሪካ ድማ ከቢድ ብድሆ ይመፃ ከም ዘሎ እዩ ዝንገር ዘሎ እዚ ኸ እንታይ ዝበሃል ዘሎ ኣብቲ ጉዳይ ትሪእዎ ዘለኹም እቲ ዩኒት ዝበሃል ዘሎ እንታይ ክገብርዎ እዮም backed by 40% gold and 60% BRICS currencies ስለዚ እንታይ ይብሉ ኣለዉ እቲ ገንዘብ እቲ ናይ ንግዲ ወረቐት ወይ እውን ሓደ ናይ ንግዲ ዝብልዎ ዘለዉ 40% ናቱ ወርቂ 60% ናቱ ድማ ባጤራ ናይ ቻይና ናይ ራሽያ ናይ ህንዲ ናይ ብራዚል ናይ ሳውት ኣፍሪካ ናይ ኩላቶም ኣማኺልካ ኣብኡ ዘለዎ ጌርካ ትነግድ ሕጂ እንታይ ዝገብረካ በዚ ናይ ብሪክስ ባጤራ ክትነግድ ከለኻ እቲ ባጤራ ኣብቲ ውሽጢ እንታይ ኣለካ ወርቂ ኣለካ ኣብኡ ድማ ናይ ቻይና ባጤራ ኣሎ ናይ ራሽያ ባጤራ ኣሎ ስለዚ እቲ ኣብኡ ተትርፎ ዘለካ ምስ ቻይና ነጊድካ ተትርፎ ዘለካ እቲ ናይ ቻይና ባጤራ ምስ ቻይና ኣደቃቂስካ ምስ ራሽያ ድማ ንግዲ እንተለካ ካብኡ ኢኻ ክተደቃቅስ ትኽእል ኢኻ ስለዚ እንታይ ማለት እዩ ሓደ ሃገር ክቋፀሮ ወይ ዶሚኔት ክገብሮ ዘይክእል ሓደ ሃገር ድማ ክእግደካ ዘይክእል ዓይነት መንገዲ ዝፍጠር ዘሎ ስለዚ
انتينا نرزلنا ولا كان أمريكا خد سألات تخل ولا ون أوروبا كتفتوهم تخل نزي بريكس مع بلوز اللوجن أنت أرو نخد كيد أزي كبيدي كون سلامتاي نقول لحجر يدوات أزي نقول لحجر يوات معناته هذا حجر زكو عصر ولا تشاينا ونتخونه أمريكا قديف كانت تشاينا قص كان دحرقيت كا لو مي تشاينا مسكين كونه خليهم دحري 3 عام دحر 4 عام زمت ولدنا تشاينا انت عينها تحساسبا كله يخلقنا يتفلتني غا سلازي نامريكا كان عجب يوكي نيرو شعنا بامريكا تغيرتي ريزيرف كرنسيز بحال زلو سلازي كابزي اتوم ناب تشاينا قص كا هبتسغرو كال منقد فتيركا تودادار زخون مغبار اتزبال صيز بحال زلو سلامنتاي زي هاغرات يمرصوا لوا ابزي سمعوا. Perfect example. They had over 1,750 tons of their own gold stored in the US. After years of begging, they got exactly 300 tons back. Now they just filed a new request for the remaining 1,350 tons. When I hear that, the hair on my neck. انتاي زبلكم زلو زتري وزلهم جرمن زا جرمن تفلطوا هاجر مالتي ورق ناتا اب عد انجليزن اب امريكان اللو بزح ورقي حساب شحن 300 شحن 750 طن دبصح مالتي نزي ورق زهبوني لا مسحتتت كبوا يكالون امريكا تراي زلو زي زي كابو دحر خندي لمنا 300 طن تراي بما ترفخه علك حمو يقال سلازلو غزي لينا وي ون كبوا ون ايدليو ناتكا ورق مالتي سلازي ورق ون وحس يمثل امبر وحس ايكونن لمتاي مالتي هاجرات ورق ناتا ننقدي لن ينزጥቀማሉ ኣብ ሓደ ሃገር ምስከዘን ካዮ ግን ከም ትሪዎ ዘለኹም ክቡ ካይደልን እዮም ብፍላይ ከም ዝሕጅና ጂኦፖለቲካ ውድድር ኣብ ዘሎ ወርቅ ናትካ እውን ዘተኣማምን ከም ዘይኮነ ብፍላይ ኣብ ወርቂ ድማ ዓብይ ኢንቨስትመንት ትገብሩ ዘሎም ተጠንቀቑ ብፍላይ እቶም ሽልማት ገዛ ዘለኹም ፀገም የለን ኣብዚ ስምዕዎ እዚ ኣብ ኮንፈረንስ ተገበረ እዩ It's pretty heavy. So have a nice زاتري وازلهم اب حدا ناي كونفرنس تجبرت ياتي كوفي لزل بعد بعد لا بيتر شيف بحال ناي وركي ابي ادفوكيت وي كا دغاف ناي وركي اب وركي انفست جبرو دولار كموتيو بيتكوين ترغم يبلون ستوك ماركت ون كراش كجبري نابل ورك ترايز ابليو ابت كونفرنس عديمو انتاي بلو والله ورك سي ورك مخان بخما يتفلت يلوم هذا ورك بارامتيو ريز ورك زي لو انتاي مثلا كان بلا حتى سمعوا بزي سيرتيفيكيت ناي ورك يبو official certificate. So we take it out. It's pretty. This down. It says Kyrgyzstan 1,000 grams fine gold, 99.9.9, and a serial number. Try it. Yes, it's heavy. Is it real gold or no? Well, I don't know. I mean, is this what you're trying to say? Exactly. ስለዚህ ሐቀኛ ወርቅ ዲዚ ኮነን ሰርቲፊኬት አሎ ሲሪያል ናምበር አሎ ኩሉ ዘሎ ወይ ዚ ወርቅ ዲ አይኮነን ይልዎ አይፈልጦን ይልዎ ስለዚህ ወርቂ ውን በዓሉ አቢት ከዕስከ ዘለኻውን ሪል ወርቅ ዲ አይኮነን ተም ትፈልጡም ተገይ ትፈልጡ ግን ንሱን ሓደጋ ኣለዎ ተጠንቀቑ ኢሎም እዮም ኣብዚ ዝገብሩ ዘለው ስለዚህ there is so much of scam ኣብዚ ዘለና መድረኽ ልዑል ጥንቃቐ ዝሓተካ ብዙሕ ነገራት ኣሎ ሕጂ ናብቲ ናይ ዞባና ክምለስ የኢትዮጵያ ወቅታዊ ሁኔታ እንግዲህ በጣም የሚያሳዝን ነው። ነገር ግን ስርዓቱ እየፈረሰ መሆኑን የሚያሳይ በፍጥነት ነው እየሄደ ያለው። እኛ መገመት እንኳን በማንችል ደረጃ በጣም ስርዓቱ እየፈረሰ መያዣ መጨበጫ አተው ብዙ ነገር እያደረገ ነው። በየአቅጣጫው ስርዓቱ ላይ ህዝብ እየተነሳ ነው። ከትምህርት ቤት ከተማሪዎች እስከ ትጥቅ ትግል በጣም ፍጥነቱን እየጨመረ የከተማ ነዋሪዎች የገጠር የሁሉም ክልል አካባቢ ያለው ሁኔታ በጣም አስጊ ነው። ኢኮኖሚው ወድቋል። ሴኩሪቲ ከም ትሪእዎ ዘለኹም ስርዓት ናይ ኢትዮጵያ ካብ ግዜ ናብ ግዜ እናወደቀ ይኸይድ ከም ዘሎ እዮም ዝነግሩ ዘለው ጀዋር መሐመድ ይኹን ዶክተር መልኪሳ ካልኦት አክቲቪስትስ ከም ዝብልዎ ዘለው እታ ኢትዮጵያ ቅልውላው ናይ ምልዓል ናይ ህዝቢ ከምኡ ድማ እቲ ስርዓት ናይ ምቁፅፃር ዓቕሙ እናወደቀ ይኸይድ ከም ዘሎ እዮም ዝነግሩ ጀዋር ፖስት ገይርዎ ዝነበረ እዚ ከም ትሪእዎ ዘለኹም protest rally is taking place in the city of አሰንዳቦ ዝበሃል ማለት እዩ ኣብ ጅማ ዞን ጅማ ማለት ከናብ ቤተሰብ ዓዱ ማለት እዩ መበቆል ዓዱ ዞባ ናቱ ማለት እዩ ስለዚ ትሪእዎ ዘለኹም እቲ ፅልኣት ወይ እውን እቲ ክበድ ኣብ ርሑቕ ቦታታት ጥራይ ዘይኮነ ወላ እውን ኣብቲ ንሱ ክቋፀሮ ይኽእል እየ ዝብሎ ቦታታት እውን የጋጥም ከም ዘሎ እዩ ዝንገር ዘሎ increased significantly እቲ ሓደ ካብቲ ዝብሎ ዘሎ ድማ fact that the tax collected on paper trade has been increased significantly. Previously they were paid 8,000 birr for a lot of paper per car, but today they have been ordered to pay 600,000. ስለዚ እቲ
ግብሪ በአይኤምኤፍ ተደሪኹ ዝገብሮ ዘሎ ድማ ነቲ ህዝቢ መሊሱ ከም ዝለዓልን አንጻር አቢ ከም ዝቃለስን እቲ ዘለዎ ሽግር ናባሰ ንክኸይድ ድማ ተርፈኒ የብለይን አንጻር እዚ ስርዓት ዝክትንሳኣለኒ ንኽብል ይገብሮ ከም ዘሎ እዩ ዝንገር ዘሎ እቲ ሚድያ ድማ ተተቀባቢሉ ነዚ ጉዳይ እዚ ተራ ናይ ሚድያ ኣዝዩ ኣገዳሲ ስለ ዝኾነ እንታይ እዮም ዝብሉ ዘለዉ ኣብዚ እዋን እዚ ስርዓት ናይ ኣቢ ኣብ ምውዳቕ ገፁ ዝኸይድ ዘሎ ምዃኑን ክወድቕ ከሎ ስርዓት ድማ ለኪምካ ናይ ምኻድ ንገለገለ ለኪሙ ናይ ምኻድ ተኽእሎ ስለ ዘለዎ እዚ ነገር እዚ ከም ርዱእ ጌርካ ክትወስዶ ክትክእል ኣለካ ኣቢ is accused of preparing an escape through UAE በዚ አብይ አሕመድ መውደታ ናበይ አብይ መንግስቱ ኃይለ ማርያም ክሓድም ከሎ ናበይ ከም ዝሓድም ዝፍለጥ ነይሩ ኣይፈልጥን ነይረ አብይ አሕመድ ናበይ ክሓድም ምዃኑ ግን ኩሉ ሰብ ወላ ጭሩያ ትፈልጥ ናይ አብይ መህደሚ ቦታ ፍሉጥ እዩ እሱ ድማ ኢማራት ክኸውን ዝኽእል እዚ ካብ ወፃኢ ብዙሕ ቦታ ድሮ ኣብ ኢማራት ቦታታቱ ወላ ገንዘቡን ኣሰጋጊሩ ከም ዘሎ ይዝንገር ስለዚ ፐብሊክ አንረስት rising nationwide human rights abuses ሰብኣዊ መሰላት ይኽሰስ ኣሎ ብኩሉ ሰብኣዊ መሰላት ድማ ከምዚ ጥዕና ብዘይ ናይ ጥዕና መሳለጥያታት ዘይምግባር ደሞዝ ዘይምኽፋል ጥራይ ዘይኮነ ስሎ እንድዩ ናይ መናብሮ ምንሃር ጥራይ ዘይኮነ እስር ቤታት ኣብ ልዕሊ ሰባት ዝገብሮ ዘሎ ካብ ኩሉ ዝገደደ ድማ ብጥሜት ዝመውት ዘሎ ሰብ ንትግራይ ባጀት ጠጠው ኣቢልዎ ኣሎ ናይ ትግራይ ናይ ኣምሓራ ጉዳይ ድማ ብድሮናትን ብመዳፍዓትን ብጀታት ናቱን ክንደይ ሲቪል ሰብ ይቀትል ከም ዘሎ ኩሉ ሰብ ዝፈልጦ እዩ ሓደ ካብቲ ኣብዚ እዋን እዚ ንኣብይ አሕመድ ኣብ ቃል ዓውፅይዎ ዘሎ ጉዳይ ድማ እዚ እዩ ህሊና እስከሚያቅ ጊዜ ድረስ ወንጀለኞችን ስታገል ነበረ ታዬ ደንዳራዶ እንደ ዳንኤል ክብረት ልጅ አላቸው እንደ አዳነች አበቤ ባለትዳር ናቸው እንደ ሽመልስ አብዲሳ አባት እንደ አዲሱ አረጋ ባል ናቸው እንደነሱም የመግደያ ስልጣን እንደነሱ የመክበሪያ ወንበር ነበራቸው እንደ በለጠ ሞላ ጥልቀት ያለው ሆድ እንዳገኘው ተሻገር የማያሰላስል አንጎል እንደ ተመስገን ጥሩነህ የሚገረድን ማንነት ግን አልፈጠረባቸውም ተዘረባ ደርፍ ድዩ ግጥም ድዩ ወላ ተራ ሓተታ ከማን ክርዳእኒ ይከኣለን ከም ትሪእዎ ዘለኹም ኩሎም እዞም ትሪእዎም ዘለኹም ነዚ ታየ ደንደኣ ዝበሃል ንኣብይ አሕመድ ገለ ካብቶም ቀንዲ ኣባላት ናይቲ መንግስቲ ናቱ ብፍላይ ድማ ሚኒስተር ናይ ሰላም ኮይኑ ነቲ ኣብ ኢትዮጵያ ዘሎ ዕግርግር ንክፈት ሓሊ ገይርዎ ዝነበረ እዩ ሚኒስተር ናይ ሰላም ዝገበርካዮ ስልጣን ገዲፉ ጥራይ ዘይኮነስ ነቲ ሚኒስተር ናይ ሰላም ክትኣስር ተጀሚርካ እንታይ ዓይነት መራሒ ምዃንካ ብዓለም ምንጋር ዘድልዮ ይኮነ ዶናልድ ትራምፕ ነዚ ናይ ኖቤል ፕራይዝ ዘይኮነ ናይ ኩናት ናይ ውግእ ፕራይስ ክወሃቦ ዘለዎ ትብል ሓንቲ ኮሜዲ ኣምፂርኩም ፀኒሐ ወይ እውን ሓንቲ ናይ መዘናግዒ ኢሎም ዝገብሮ ብኤኣይ ዝገብሮ ቪድዮ ሪና ነርና ትኽክል ናይ ሚኒስተር ሰላም ናትካ ኣውፂኻ ንሸውዓተ ዓመት ክትፈርዶ ከለኻ ሚኒስተር ሰላም ትገብሮ እኮ ነቲ ዘለካ ኩናት ክፈትሓልካ እዩ ንስኻ ትደልዮ ጥራይ ክገብረልካ ይክእልኒ ምስ ካልኦት ምስቶም መቀናቐንትኻ ክዘራረብ ክኽእል ኣሎ ስለዚ ኣብይ አሕመድ ንዑ ወሲዱ ብመን ተኸቢቡሎ እዩ ዝበሃል ዘሎ እዞም ትሪእዎም ዘለኹም ዳንኤል ክብረት ዝበሃል ዘመጉስዎ ዘለዉ እቲ ናይ ኦሮሞ መራሒ ዘሎ ሽመለስ ኣብዲሳ ከምኡውን እቲ ታየ ኣጽቀሥላሴ ዝበሃል ካልኦት ተወለድቲ ኣምሓራ ድማ መጋበርያታት ኮይንኩም ዘለኹም ከማኻትኩም ኣይኮነን ብርግፅ ከማኻትኩም በዓል ሓዳር ኣባል ናይቲ መንግስቲ ደሞዝ ናይቲ መንግስቲ ዝወስድ ዝነበረ ፀጋታት ናይቲ መንግስቲ ቦዲጋርድ ከማኻትኩም ዝነበሮ እዩ ነዚ ኩሉ ነገር ግን ኣይደልን እቲ ሃገር ናብ ሕማቕ ትኸይድ ኣላ ብምባል ተሓሲሙ ንኣብይ አሕመድ አንጻሩ ጠጠው ስለ ዝበለ ኩሉ እቲ ዝነበሮ ተመንቲሉ ኣብ እስር ቤት ብዘይ ዝኾነ ይኹን ገበን ንሸውዓተ ዓመት ክፍረድ ተገይሩ ከም ዘሎ እዩ ዝንገር ዘሎ ኩላቶም እዚኣቶም ድማ ነቲ ሃገር ሒዝኩማ ትጠፍእ ኣለኹም ካብታ ትወድቕ ዘላ መርከብ እውን እንተወሓደ ነብሲ ውፅኢ ኣሎ ታየ ደንደኣ ንሸውዓተ ዓመት ክእሰር ይኽእል እዩ ዝብል ኢሉ ዝኣምን ሰብ እውን የለን ምክንያቱ ስርዓት ናይ ኣቢ ብሕጂ ሸውዓተ ዓመት ክፀንሕ እዩ ኢልካ ንክትግምት እውን ከቢድ ስለ ዝኾነ እቲ ሃገር ዘላቶ ኩነታት ኣብ ግምት ኢቲኻ ናይ ቀረባን ናይ ርሑቕን ኣብይ አሕመድ ክንዱ ዝኣክል ኣብ ስልጣን ክፀንሕ ኢሉ ዝኣምን ሰብ እውን ስለዘየለ ስለዚ እቲ ኩነታት ካብ ግዜ ናብ ግዜ ናብኣሰ ይኸይድ ኣሎ እቲ መፍትሒ ድማ ከም ንሪኦ ዘለና ንሳቶም ናብ ኤርትራ ከፀግዕዎ እቲ ፀገም እዮም ዝደልዩ ዘለዉ እቲ ፀገም ግን ኣብ ኢዶም እዩ ዘሎ ኣብ ኢዶም መዳሓውዮም ዘሎ ሰዓት የነበራትን የብሔራዊ ጥቅም የማስከበር ፍላጎትና ጥያቄ አንስታለች ይህንን ጥያቄ እንዳይመለስና ለማድበስበስ በግብጽና በሻቢያ ዋና አዘጋጅነት አገራችንን የትርምስ ቀጠና ክልሉንም ከግጭት አዙሪት እንዳይወጣ የማድረግ ፍላጎት አለ ይሄ ፍላጎት የጠላት ፍላጎት ነው አሁን በፋኖነት በተለይም በዚህ ከም ትሪእዎ ዘለኹም እዚ እቲ ኢዱ ዝሓበ
ዳርጋፍን ሙሉ ፋኖ ናብ ጣውላ መጽ ምዝብልጽግና ከም ዝተዘራረበ ገይሮም ንሶም ጥራይ ዘይኮኑስ ሕብረት አፍሪካ እንኮላይ ከሓፈረ ፕሮፓጋንዳ ክገብረሉ ዝፈተነ እዩ ስለዚ አካል ናይቲ ዘረባ ድማ እንታይ ክትገብር ዘለካ ንኤርትራ ንግብፅን ገንሸል ክትገብር ክትፍትን ክትክል ኣለካ እንታይ ዝብል ዘሎ ኢትዮጵያ ኣብ ደገ ባሕሪ ክረክብ ኢላ ዝተበገሰቱ ዕላማ ንዑ ጠጠው ንምባል ግብፅን ኤርትራን ግብፅን ኮይነን ኣብ ውሽጣዊ ፖለቲካናትና ኣትየን ነቲ ፋኖሲ ኤርትራን ግብፅን እየን ዝድግፍኦ ዘለዋ ንምባል ዝጥቀመሉ ዘሎ ታክቲክ እዩ ቃልሲ ህዝቢ ምሓራ ምስ ኤርትራን ግብፅን እንታይ ርክብ ኣለዎ ክሳብ ሕጂ ፕሩቭድ ዝኾነ ዶኩመንት የለን እንተለዎም ኮይኑ ማለት እዩ ዝኾነ ርክብ ከም ዘለዎም ዝገልፅ ሓበሬታ ኣብ እንተ ዝነብሮ ነይሩ መፅበመና ነይሩ ንጎ ምሸት ደርፍታት ገይሩ ሓፈሻ ባዕሎም እዮም ተንስዮም ዝቃለስዎ ዘሎ ቀንዲ ምንጭ ናይ ኣፅዋራቶም ድማ መን ኢሎሞም ባዕሉ ናይ ጀነራላት ናይ ኣቢ ብዝገበርዎ ገምጋም ፋኖ ይኹን ሸነ ምንጭ ናይ ኣፅዋርናቶም ብልጽግና ባዕሉ ምዃኑን ሰራዊት ናይ ኢትዮጵያ ምዃኑን እዮም ገምጊሞም ካብኦም እዮም ዝወስዱ ዘሎ ስለዚ ሰራዊት ናይ ኢትዮጵያ ካብቲ ቦታ ክወፅእ ኣለዎ ምዕቡል ኣፅዋራት ሒዙ ክቐርብ የብሉ ምክንያቱ ንዑ መንጋጉ ሰይሮም ነታ ኣፅዋር ወሲዶም ብጌሮም ይድክሩና ስለ ዘለዎ ኢሎም ገምጊሞም ስለዚ ልሕሉሕ ዝኾነ ሰራዊት ስለ ዘለካ ዘጋጠመ እዩ እቲ ገበን ግን ናብ ኤርትራ ገጽካ ፀጊዕካ ንኤርትራ ምኹናንን ንኤርትራ ወንጀለኛ ምግባርን እቲ ልሙድ ባህሊ ናይቲ ሃገር ስለ ዝኾነ ንሪኦ ኣለና ንኤርትራ ይኸስስ ኣሎ እቲ ኩነታት ግን እቶም ሐቀኛ ፋኖታት ዝበልወኻ ስምዑ ክልል የተለያዩ አካባቢዎች በፋኖና በአገዛዙ ኃይል መካከል ፋኖ ድል ያደረገባቸው ውጊያዎች ሲካሄዱ አርበኛ አስረስ ስለማስረሻ ማብራሪያ ሰጠ። የገጠምነው ጠላት የተሸነፈ ነው፣ ፖለቲካው የተምታታበት ከራሱ አልፎ ውሸትና ማጭበርበርን ለዓለም አቀፍ ተቋማት ጭምር ያስተማረ የሚያደርገው መላቅጦ የጠፋበት በህዝብ የተናቀ በዓለም ፊት ሞገስ ያጣ አገዛዝ ነው ሲል የአፋብሃ ቴዎድሮስ እዝ ምክትል ሰብሳቢ የፖለቲካ ዘርፍ ኃላፊ አርበኛ አስረስ ማረ ተናግሯል። ከም ትሪእዎ ዘለኹም ፋኖ ድማ ነቲ ኩነታት ትሪእዎ ኣሎ ንዋጋ አንጻርና ዝዋጋ ዘሎ ፀላኢ ኮለ ገና ዝተሰዓረ ፀላኢ ኢና ንዋጋ ዘለና ይብላ ኣሎ ድፊትድ እዩ ተሳዒሩ እዩ ፀላኢ እዚ ይብላ ኣሎ እቲ እንኮ ዝገብሮ ነዊሕ መልሓስ ኣለዎ ፕሮፓጋንዳ መሽን ኣለዎ ሓሶት ናይ ምዝራእ ዓቕሚ ዘለዎ እዩ ዝበሃል ዘሎ ስለዚ ንሕና ንገጥሞ ዘለና ፀላኢ ተሳዒሩ ዘሎ እዩ ጠቕሊሉ ደይ ተሳዕረ ዘሎ እምበር ዝሰዓር ዘሎ ፀላኢ እዩ ዘለና ሓሶትን ምድንጋርን ድማ ቀዳማይ መሳርሕን ብልሕናቱን እዩ ስለዚ እቲ ብልሕ ዝጥቀመሉ ዘሎ ኩሉ ግዜ ንነፍሱ ሓሳቡ ኮይኑ ንኻልኦት ሓሰውቲ ዝገብር ዘሎ እዩ ኣብዚ ሓለፈ ቪድዮ ፖለቲከኛ ናይ ኢትዮጵያ አንዳርጋቸው ጽጌ እንታይ ኢሉ ተዛሪቡ ነይሩ ኢልና አብይ አሕመድ ሓስዩ እሕሲንን ዓይ ዝበለ እዩ ንዓኻ ንምፍታሕ ብዙሕ የተማጉተ ዝበሎ ወላ ሓንቲ ከም ዘይገበረን ብንጻሩ ካልኦት ፖለቲከኛታት እዮም ተጣፊኦም ዘውፅዎ ካብ እስር ቤት ንሱ ግን ነቲ ክሬዲት ናቶም ወሲዱ ሓስዩ የሕሲኒ ብምባል ኣብ ሚድያ ኣብ ከምዚ ጌራ አውፅኡኒ ኢሉ ስለተዛረበ ማለት እዩ ጅርማ እንታይ እዮም ዝብሉ ዘሎ ንነፍሱ ሓስዩ መታለሉ ኮይኑ ንሕብረት አፍሪካ ንኢጋድን ኣካል ናይ ተሓሶት ምሂርዎም ኣብ ዘየድሊ ድራማ እዚ ትሪእዎ ዘለኹም ሓደ ሰብ እዩ ዝውክሉ ኣካል ናይ ፋኖ የብሉን ነዚ ነገር እዚ ነዚ ጉዳይ እዚ ኣብ ጎኒ መን ኮይኖም ነይሮም ሕብረት አፍሪካን ኢጋድን መፅኦም ንባዕሎም ድማ ጎላት እዮም ኣለዉ ኩሉ ሰብ አንጻሮም ክዛረብ ይውዕል ኣሎ እዚኻ እንታይ ዘርእየካ ንባዕሉ ሓስዩ ሓሶት ዝምህር ዘሎ እዩ ዝብል ዘሎ ፋኖ እቲ ኩነታት ፅቡቅ ገይሮም መዝሚዞሞ ከም ዘለውን ዝገብርዎ ዘለዉ ፀቕጢ ድማ እንተቐፂሎም ዓወት ኣብ ቅድሚኦም ከም ዝረኣዮም እዮም ዝረኣዩ ዘሎ ስለዚ እቲ ኩነታት ካብ ግዜ ናብ ግዜ እናተቐያየረ ዝኸይድ ዘሎ ኢና ንርኢ ዘለና ኣብ ኣምሓራ ዝግበር ዘሎ ኩነታት ድማ አብይ አሕመድ ብግጥም ክስዕሮ ስለ ዘይከኣለ ናብ ካልእ ሸፈጣት እዩ ከም ዘሎን ገለገለ ደገፍቲ ኣብ ናይ ብልጽግና ዓለም ቀዳማይቲ ዝፍለጡላ እንታይ እዚያ በላይ የሚሆነውን የእድሜያቸውን ክፍል ለህዝብ ባደረው ለሀገር ክብር በቆመው ወታደር ቤት አሳልፈዋል። የእናት ሀገሩ ዘብ በሆነው ወታደር ቤት በነበራቸው ቆይታም የሀገርን ሉዓላዊነት ለመገዳደር የሻተን የህዝብ ነገ ላይ ጥላሸት ለመቀባት የቋመጠን ሁሉ ልክ ማስገባት ሳዕሳዓይ ባጫ ደበለ መጽሐፍ ጽሒፉ ከም ዘሎን ብዛዕባው ድማ ንህልኩም ዝጅግንነት ናቱ ብጀነራልነት ነዚ ሃገር ዘንቀጥቀጠ በመባልዮም ነቲ ታሪኹ ግን ምሉእ ኣይገበርዎን ምክንያቱ ታሪክ ክጽሕፍ ከለኻ ኮይኑ ተሪፉ ኣበይ ተበጊስካ እውን ክረአ ክኽእል ኣለዎ ማለሲ ገለ ክፋል ቆሪፅካ ክኸውን ዘይኮነ ተሓቀኛ ታሪክ ክሰፍር ክኽእል ነይርዎ መጽሓፍ ጽሒፍ ኣሎ እታ ጉዳይ ናይ ኤርትራ ተንኪፍዋ ድያ ኣይተንከፋንታ ወታደራዊ ብልሒ ዝመሃረቶ ተማሪኹላ ዝነበረ ብሳዕስዒት ድማ ዓብ ቅያ ዘትረፈላ በዓል ኣባዱላ መፅኦም እዮም ዝምስክሩሉ ዘለው እንታይ ይብላ ኣሎ እስከ ኣባዱላ ስምዑ ሽምቅ ተዋጊም ነበር መደበኛ ወታደርም ጸረ ሽምቅም ነበር ትላልቅ መደበኛ ውጊያዎችንም የመራ ጀነራል ነው በሁሉ መስክ
እያንዳንዷን ነገር አልፎበታል። ለርሳቸው ሀገርን ከነሙሉ ከምትሪ ወዘለኹም ምስክርነት ይዝበልጽ እኒህ ተከሙ ምሩኽ ዝነበረ ማለት እዩ ብሻዕብያ ተማሪኹ ዝኹሉ ፈተናታት ተማሪኽካ ዝነበርካ ብኸመይ ጽጊርካዮ ኢሎም ስሓተት ወንታይ ኢሎም እስከ አላቅ አይፈልጦን ኢሎም መስሓቅ ቪድዮ ለሓንቲ አባዱላ ማለት እዩ ስለዚ ናይ ምናልባት አብታ መጽሐፍ ዝተረፈ ከነዘኻኽረኩም በአዛዥነት ከዘራ እንዲህ ያሽከረከረ መጣና ጦርነት ጀመረ ተጨፈጨፈን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል baby whoa yeah beitio ertra durnet aytanacheval beitio ertra durnet aytanacheval ከምትሪ ወዘለኹም እዚያ ኤርትራውያን محقولات مالتي بيلا جيروم تا تجفجفنت بالبدرف قيروم بيلا جيروم كما يجيرو تكونتاتنا يرتران تا كم زمسل ابتا مصحف فكر كف زي كل زانتا يتيوم للو مالتي የሚያውቁት ጫትምት ክፍለ ዱር ለሶስት ቀና ቆየት ነው ተጨፈጨፍና አንድም ቦታ ፈቀቅ ማድረግ አልቻለንም አንድ ክፍለ ጦር ያመጣል ያስገባል ይጨፍጨፋል ሌላ ክፍለ تزرباكا هذا كفل طوري متسي شفت نابلت قال عين الدرف جيروم يم سريحهم إيرترايان نتن خمسة جبركم بما كبري حابكم مخنياتو تحكينا تاريخو خيط تاريخ نمكاب تجبروا وزلهم سرح نعبي وخن بعد باج على بلد تاريخ كرس عزي بلون ساتهم ون قبلهم زدولي تاريخ يوم نمسك زي كد اليوم سلازغل صبوا غيركم دكم تتقبل زلهم سرحكم قصلوا سرحكم دما ادلاي يكنب لكم ندلي مسغانا دما يغباكم نقصل ابتخالز بهذا نسكر قريبهم بريزيدنت حدث ورده سلسته አማራጺታት قريبهم ለሎም ወሓት ናይ መወዳእታ ዝበሎም ስጉምቲ የካይደሎም ኣብ ዝተፈላለዩ ከባቢታት ትግራይ ህዝባዊ ተቃውሞታት ብለይቱ ተወሊዕ መሓዲሮም ኣሎም ውድብ ስምረት ህዝባዊ ተቃውሞታት ተናኺሩ ክቅጽል ብዝተወደበ መንገዲ ክምራሕ መንግስቲ ፌደራል ኣብ ትግራይ ዝኽተሎ ስትራቴጂ ድማ ዳግም ክሪኦ ጻውዒ ተቕሪቦሎም ብዕጥቋት ካብ ቤት ጽሕፈቱም እታው ተኸልኪሉ ዝቐንየም ንመዓልታት ኣበይ ከም ዘሎ ተኸዊሉ ዝቐንየ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደም ካብ መቐለ ከም ዘመላኽቱ ሓበሬታት ወፂምሎም ብህወሓት ሰለስተ ኣማራጺታት ከም ዝቐረበሉ ዝተገለጸት ጀነራል ፖለቲካዊ ኩነታት ትግራይ ህወሓት ክመርሖም ማሕበራዊ ንጥፈታት ዝምልከት ፕሬዚደንት ጊዜያዊ ምምሕዳር ክመርሖም ከምኡውን ወተሃደራዊ ዝምልከቱን እቲ ሰራዊት ሓላፍነት ክወስድ ዝብሉ ነጥብታት ቀሪቦምሎም ጉዳይ ናይ ትግራይ ካብ ግዜ ናብ ግዜ ኣዛራቢ እናኾነ ይኸይድ ከም ዘሎ ይዝንገር ኤርትራውያን ኮሜንቴተርስ ብዛዕባ እዚ ጉዳይ ዝበልዎ ስምዑ ዞባና ዳርጋ ሰሙን ኣብ መዓልትታት ዝቀያየር ኩነታት ይዘሎ ኩሉ ግዜ እቲ ዜና ኩሉ ግዜ ሓድሽ እዩ ሕጂ ኣብዚ ዝሓለፈ ትማሊ መዓልቲ ኣብ ትግራይ ሓደ ፍልይ ዝበለ ለውጢ ተራእዩሎ ወይ ከዓ ወተሃደራት ትግራይ ወይ ከዓ ወተሃደራት ሓይልታት ትግራይ TDF ቅድሚ ሕጂ እውን ሰላማዊ ሰልፍታት ክገብሩ ፀኒሖም እዮም ትማሊ ከዓ ከምኡ ዝበለ ሰላማዊ ሰልፊ ገይሮም ኣለዉ ሰላማዊ ሰልፊ ክትብሎ እኳ ፀጋሚት ናይ ቅድሚ ሕጂ ቶም ወተሃደራት ዕጥቆም ኣውሪዶም እዮም ሕቶታቶም ኣቕሪቦም ኣብዚ ናይ ትማሊ ግን ዕጡቋት እዮም ነይሮም ኣብ ትግራይ ዝተፈላለዩ ሓይልታት ወይ ከዓ ግንባራት ኣሎ ኣብኡ ብኣርሚ ዝገልጽዎም ዳርጋ ብውሽጢ ትግራይ ከምቲ ዝበልክዎ ካብቲ ቅድሚ ሕጂ ዝነበረ ፍሉይ ዝገብሮ እዚኦም ዝተዓጥቁ እዮም ነይሮም ኣብቲ ዕጥቆም እውን መብዛሕትኦም ናይ ውልቀ ዕጥቂ ክላሽንኮቭ ዝሓዙ ነይሮም ኣብ መንጎ እውን ብሬንን ክሳብ ዶሽካ እውን ዝተዓጥቁ ምንባሮም እዩ ዝግለጽ ካብቲ ዘጋጠመ እንታይ እዩ ነቲ ቤት ጽሕፈት ጊዜያዊ መንግስቲ ትግራይ ወይ ከዓ መንግስቲ ትግራይ ንዑ ኸይቦሞ ከምኡ እውን ነቲ ትካል ሚድያ ናይ ትግራይ ንዑ ተቆጻጺሮሞ ነቶም ሰራሕተኛታት ከዓ ገገዛኹም ትኸዱ ኢሎሞም ካብኡ ሓሊፉ ኣብ ከባቢ ሓወልቲ ከም ዘውፅኦ ናይ ሰዓት ቦምባ ምንባር እዩ ዝግለጽ ኣብ ህዝቢ ኣብ ንብረት ብዙሕ ዕንወት ኣየውረደን ግን ይጻረይ ዘሎ እቲ ነገር መን ከም ዝፈጸሞ ኣይፍለጥን እዩ ኢና ተባሂሉ ግን ኣይተኸፍሎምን ስለዚ ስለ ኣብ መንጎ ዝተቐርቀረት እያ ዘላ
سيرجو كنتات كساب زي كتصالة كم زبالة أجرجر كقصة خالي عم ودعتو تي من زي حدا بوغن إيرتراويان زو حبزلو كومنتر كون كله بخاله من قدي تكونتات ناي تجراي حواسن قلطيفو زكايرن كونتات زلو حنتجن تجارو زبلو زلو نيرتراويان دما تنقاقه كتنقرن كتبنات غزياس كسمعوا تي تعيشون سلفي ما بقي خيد تاي قون من يروحوا قولوا تاي قون صاتكم كنت تقوليهم زول هو نحن ون قال سلن عند تدخل ندال على ايو تتغرا لاي سلفتاتو ፍጹም ሰላማዊ ዝኾነ አግባብ ዝገልጽ ዘሎ ሓደ ነገር በትንሶም ዝደልይዎ አገባብ ከም ዘይከደ መርአይታት ነው ንሶም ዝደልይዎ ኣብ ሰለስተ መዓልቲ ናይ ሬድሲ ገለ ዝብል ናይ ኤሪትራውያን ዩቲዩብ ወላ ሰማዕ ኮ ነይረ ኣብ እዚያ ስምዑ ዋስከ እንታይ ዝብል ሕወሓት ቀልጢፋ ታቤት ጽሕፈት ዘላ ሕወሓት ማማ ቤት ጽሕፈት ሕወሓት እዮም ዝብልዋ ብኣዶ እዮም ዝፅውዕዋ ንዓ ቀልጢፍና ናብ ኣዶነት ኣምፂና ንኩሉ ተማእኽሎ እንድሕር ዘይክኢላ ጽምዶ ብዓብዩ ሓደጋ ያተሎ እዩ ካፍቶም ካብ ሕወሓት ወፃእ ዘሎ ተቋምቲ ውዳት ጥራሕ እንተይኮነ ወይ ካብ ምሁራት ጥራሕ እንተይኮነስ ካብ ውሽጣ ብዝመጽእ ንሳቶም አንጻር ናይ ጽምዶ ዝኾኑ ሰባት እዮም ዝብልዎም ኣነ ካብ ውሽጦም ብዝህሉ ገስገስቲ ሰጎምቲ ውልቀ ሰባት እየ ዝብሎ ሓደጋ ይመጻእ ስለ ዘሎ ቀልጢፉ እቲ ህዝቢ ዝብልዎ ሳቶም ናታቶም ዓንቶ ብኸሉ ዝተርጎም ኩልኻ ኣኻሉ ቀልጢፎም ናቱ ውሳነ እሱ ክጸድቕ ክገብሩ ክእል ኣለዎም ኣብ ውሽጢ ክልተ ሰሙን ነቲ ኣብ ወልድያ ኣብ ጋሸና ኣብ ሓደ ናይ ኣምሓራ ክልል ዘሎ ኣብ ልዕሊ ናይ ኢትዮጵያ ሰራዊት ዝግበር ዘሎ ፋኖ መጥቃዕቲ ሓጋስ ኣይክኾን ኣሎ ንፋኖ እንድሕር ዝኸፅሉ ዘይከኣሉ ፋኖ ካብ ሓደ ዕጡቕ ሓይሊ ናብ ዝጠፍአ ብርኪ ክወፅሕሉ ዝኽእል ዕድል ሰፊሕ ዕድል ከም ዘሎ ስለዚ ኣብ ውሽጢ ክልተ ሰሙን ተኣምራዊ ዝኾነ ለውጢ ንሳቶም ግልጽ እዮም ዛረቡ ኢሳያስ ብግልጽ ኣብዚ ተሓበ ነገር ግልጽ የብልዎ ብግልጽ እንድሕር ከዓ ተኾይኖም ይብል ማለት ኣብዚ ክሕባእ ዝኽባእ ግባእ ፕሮፓጋንዳ ኮ እዩ እኔ እኮ ልፍዓተይ ተስፋ እኮ ድሕሪ ክልተ ሰሙን ፀበይ እኮ ኢልና ባይዘውን ነጊርና ኮይ ኣብ ወልስዒድ እውን ሰራዊትና ናይ ህዝቢ ውሳነ ፅቡቅ እዩ ዘሎ ቤት ፅሕፈት ሕወሓት ፅቡቅ እያ ተማዝኖ ዘላ ስለዚ ንኺድ ጥራሕ እዩ ንሱ ጥራሕ እውን ኣይኮነ ኣዲስ ኣበባ ምስ ኣብይ ኣሕመድ ተሰኣሎ ድወረደ እዙሲ ናብ ትግራይ ክመጽእ ንዝድለ እንታይ ዝበሎ ለውጢ ባኣቶም ለውጡ ዝብልዎት ናይ ጽምዳ ኣገባብ ማለት እዩ ፈተና ክኾን ኢልካ ኢኻ እኮ ሰሪሕካዮ ኣብይ ኣሕመድ ኢሉ ሓጭጩሉ እዩ ዝኾነ ይኹን መለክዒ ምስ ኢትዮጵያ ክህልወና ዝኽእል ርክብ እንታይ ኢና ንሪኢ እዚ ከም ድሌቶም ክዛረቡ ይኽእሉ እንዲኦም ግን ሓደ ነገር እዩ ንጹር ዝኾነካ ሓደ ኤርትራውያን ኣብ ጉዳይ ናይ ትግራይ ኣመና እትው ዝበለ ፖለቲካዊ ትንተናን ዝገብሩ ኣነስ ንረብሓ ኤርትራውን ዘገልግል ኮይና ይስምዓንን እዩ ካልእ ጉዳይካ እንተለካ ብዛዕባ ኤርትራ ወይ እውን ብዛዕባ ካልእ ክትንትና ይትኽእልን ማለት እቲ ኣካይዳ ናይ ትግራይ ዝሕዞ ሒዝዎ ኣሎ ድሕሪ ትፅምዶ ስትራቴጂካዊ ንሓዋር ብፍላይ እቲ ብወታደራዊ ዓይኒ ከጋጥም ንዝኽእል ዝሕዝዎ ሒዞም ኣለዉ እንታይ ኣምፅኦ ንጎም ምሸትን ኤርትራ ብዛዕባ ክትገብሮ ትኽእል ኣብ ውሽጢ ትግራይ ብፍላይ ኣብቲ ውሽጣዊ ፖለቲካ ናይ ትግራይ ኣቲኻ ክስቶ ናይ ክስቶ ከምዚ ክትገብር ኣለዋ እናበልካ ብፍላይ ርቕቕ ዝበለ ሓበሬታታት እውን ኣነስ ኣይቅበል ኮይነ ይስምዓንን እዩ ንኤርትራውን ዘገልግል ኮይነ ይስምዓንን እዩ እቲ መንግስቲ ኤርትራ ብስቕታ እንድሕሪ ሒዝዎ ኣሎ ኮይኑ እቲ ጉዳይ ስቕታ ዘይምረፅ ብዓብዩ ስለምንታይ ኣብቲ ውሽጣዊ ጉዳይ ናይ ትግራይ ኣቲኻ ነቲ ረብሓ ናይ ኤርትራ መሊሱ ዘዳኽም ብፍላይ ኣብ ትግራይ ፖለቲካ ናቶም ገለ ክፋል ናብ ብልፅግና ክኸይድ ገለ ድማ ኣብቲ ትግራይ ደው ክብል ኣብ ዝደልየሉ ዘሎ ነቲ ምስ ኣብ ፅምዶ ክነክስ ዝደሊ ዘሎ ትግራዋይ እቲ ናይ ኤርትራ ኣክቲቪስት ዝበሃል ዘሎ እንታይ ይገብር ኣሎ መሊሱ ተፀላኢ ከም ዝኾነ ኣብቲ ዓዲ ስለዚ እቲ ኣብ ትግራይ ክፍጠር ዝኽእል ነገራት ዋላ እውን ኤርትራ እኮ ትግራይ ብዓብዩ ብሓደ ኮይና ምሳ ክሰርሕ እምበር ተመኻኸለ ትግራይ ንኤርትራውን ተገልግል ኣይመስለኒ ምክንያቱ ኣብይ ኣሕመድ ዝደልዩ ዘሎ እንተኾነ ትግራይ ክውሕጣ እንተዘየለ ድማ መቒሉ ክሕዛ እዩ ዝደሊ ዘሎ ስለዚ ኣብ ከምዚታት እቶም ኣጀንዳ ዝህቡ እውን ወይ እውን ነቲ ናይ ብልፅግና ኣጀንዳ ንቕድሚት ንክመፅእ ዝሕግዙ እውን ፅቡቅ ስራሕ ዝሰርሑ ዘለዉ ኮይና ይስምዓንን እዩ ኤኒዌይ ዝሕዝን እዩ በቲ ሓደ ወገን ዘጋጥም ዘሎ ኩነታት ድማ ኣስከሮ እዩ ኣለው ኣብዛ ሚድያ ደሃንደሳ ማለት ኣብ ግብሪ ፈንጂታት ገለ መልእኽትታት ዝገብሩ እዮም ኣብ ሚድያ ከዓ ናይ ሓሶት ጎማታት ዘንፍሱ ማለት ካሚካዘ ዝበሃሉ ኣለው
ሸያባት ይኹኑ ሰብ ነፀላ ይኹኑ ሰብ ምርኩስ ይኹኑ መንእሰያት ይኹኑ ዝሓሰብዎን ሓሶት ዕድመ ከይረኸባ ዘንትግወን ኣለዎ ኣብ ቲክቶክ ዘለዉ ሃንደሳ ኣሕዋትናን ኣሓትናን ደቂ ኣንስትዮ ኣለዋ ሽመን ጠቂስና ንመን ገሊፅና ንመን ክንገድፍ ደቂ ተባዕትዮ ኣለዉ ነዚ ግንባር በየነ ኢትዮጵያ ኣሎ ኪሮስ ወይ ናስታት 10 ሶሪ ከም ትሪእዎ ዘለኹም ኣብዚኣ ዘሎ ፖለቲካዊ ድራማ ዳርጋ ናይ መወዳእታ ደረጃ በፂሓ ከም ዘላታ ጉዳዮም ኢና ንርኢ ዘለና እዚኦም ሰባት እዚኣቶም ፖለቲካ መይታቶም እታ ሚድያ ድማ ክጠቕሞም ኣይከኣለትን ውይ ክብሉ ክውዕሉ ከለዉ ብዙሓት ኤርትራውያን ግን በዛ ኣጋጢማ ዘላ ኩነታት ናይ ብሓቂ ከሪአኩም እያ ብዝረአዩ Today, 13 Eritrean political prisoners have been released after 18 years in prison without a trial. If you know anything about Eritrea, you understand how important today is because it's so unusual. There are countless political prisons in Eritrea. Maisaura is the prison that these prisoners were released from, and that's one of the most notorious, horrendous prisons in the country. It's so rare for political prisoners of this nature to be released. መቸም ምስ ቨኔሳ ብዙሕ ግዜ ኣብ ብዙሕ ነገር ከምዘይ ንረዳዳ ወይ ብዙሕ ንሳ ትገብሮ ብዛዕባ ኤርትራ ዘይብርሃን ምዃኑ ብዙሕ ምድጋም ዘድልየ ይመስለንን ኣብዚ በዚ ጉዳይ ናይ ኤርትራውያን ዝተፈትሑ guys I'm screaming what is an absolutely glorious day ናይ ብሓቂ ተሓጒሰ ዝብል መልእኽቲ ውፅያሱ ድማ እቲ ብቢቢሲ ዝወፅዩ ዘሎ ሓበሬታዊ ብዙሓት እውን ወፅዩ ዘሎ ኤርትራውያን እሱራት ዝነበሩ ካብ እስር ቤት ወፅዮም ዝብል ሓቀኛ ኤርትራዊ እንተወሓደ ካብ ኤርትራ ዝኾነ ይኹን ተበግሶ ክግበር ከሎ ክትሕግዝ ኣለካ ክትሕጎስ ድማ ኣለካ ኣነ ከም ኤርትራዊ ከማይ ኢለኩም እየ ብዙሓት ኤርትራውያን እዚ ተበግሶ እዚ ዋላ እውን ንእሽቶ ይኹን ዋላ እውን ቀዳማይ ይኹን ክትሕጎስን ከተተባብዕን ኣለካ ቢካዝ ተቃውሞ ክትከውን ትኽእል እዛ ዘረባ ዘላ ነቶም ተቃዋምቲ ዝኾንኩም እየ ዝዛረብ ዘለኹ ኣብ ኤርትራ ዘሎ እሱር ክፍታሕ ከሎ ምስቲ እሱር ክትሕጎስ ክትክእል ኣለካ እቶም ተሪፎም ዘለዉ ድማ ንክወፁ ክትምህለል ኣለካ እንተተሓጒስካ ነቲ ዝግበር ዘሎ ተተባቢዕካ ጥራይኻ እቲ ነገር እውን ክቕፅል ዝኽእል ስለዚ ንዓይ እንድሕር ናይ ብሓቂ ብዛዕባ እቶም እሱራት ትሓስብ ብዛዕባ እሱራት ለይትን መዓልትን ኢና ንሓልም ትብሉ እሶም ምስ ወፁ ክትሕጎሱ ዶ ከምኡን ነገራት ንክመፅእ ተስፋ ትገብሩ ዶ ብርግፅ መንግስቲ ኤርትራ ንምንታይ የውፅኦም ኣለዉ ስለምንታይ ይወፁ ኣለዉ ኣነ ዝፈልጦ ይብለይ ተበግሶ ይወስድ ምህላው ግን ፅቡቅ ነገር እዩ it's a very good thing ከምታ ኣብ ቅድሚ ዝረኣናዮ ነቶም ናይ ብልፅግና ኣጀንዳታቶም ናርኣየ ዘባኽኖ ዘሎ ኣካል ናቱ ድማ እቶም ተኣሲሮም ዝነበሩ ወላ እውን ንሃገራዊ ድሕነት ሓደጋ ዝነበሩ ሰባት ክኾኑ ይኽእሉ ኤርትራ ግን ሪኣቲ ኩነታት መዝሚዛ ክወፁ ንዝግብኦ ተውፅእ ኣላ ስለዚ ሰናይ ተበግሶ ስለ ዝኾነ ክትተባባዕ ዝግብኦ እዩ ክትቅፅሎ ድማ ተስፋ ንገብር ሓደ ካልእ ተቃዋሚ ብዙሕ ግዜ ንኤርትራ ሕልፍ ዝብለላ ኣብ ፖለቲካ ክፍለ ይኽእል ግን ብዙሕ ግዜ ብዛዕባ እዚ ናይ ብልፅግና ኣጀንዳታት ንጎም ምሸትን ክምልሰሎም ዝውዕል ማለት እዩ ዘካርያስ ገሪማ ዝበሃል ድማ ብልፅግና ፒኤፍዲጄ ወይ እውን ህግደፍ ኣብዚ እዋን እዚ ሓደ ኣገዳሲ ነቲ ኣንነት ናቱ ገዲፉ ብምሉኦም እሱራት ናይ ኤርትራ ከውፅኦም ክኽእል ኣለዎ ምክንያቱ እቲ ሃገር ክትሰጋገረሉ ኣብ ትደሊ ዘላ ኩሉ ነገር ኩሉ ፀገማቶም ዝኣክል ተኣሲሮም ክኾኑ ይኽእሉ እዮም ነቶም ኤክስትሪም ሴንሲቲቭ ዘይኮኑ ወላ እውን እንተኾነ ንሰባት ብምውፃእ ሓደ ኣዝዩ ታሪኻዊ ፍፃመ ገይሩ ነቲ ኩነታት ኣብ ምስግጋር ዝበለፀ ምስግጋር ክገብር ይኽእል ኢሉ ሓንቲ ፅብቕቲ ፅሕፍቲ ፅሒፉሉ ኣብዚ እዚኻ እንታይ ዘርእየካ ብዙሓት ኤርትራውያን ወላ እውን ፖለቲካዊ ፍልልይ እናሃለዎም ካልኦት ተሓሳስባ ናይ ፖለቲካ እናሃለዎም ኤርትራ ትገብሮ ስጉምትታት ብፍላይ ነቲ ልኡላውነት ኣብ ምዕቃብ ወይ እውን ብብልፅግናን ብኢትዮጵያን ብኣብን ዝመፅኦም ዘሎ ፈተና ናይ ኤርትራ ናብ ኤርትራ ገፁ ዘቕንዐ ንፁር ስለ ዝኾነ ኣብ ጎኒ ሃገሮም ደው ኢሎም ኣለዉ እዚ ክበሃል ከሎ ግን ኣብ ኤርትራ ነገራት ክቀያየርካ ይሓቱ እዮም ናቶም መሰሊ እዩ ዝብል ብሓፈሻ ኤርትራዊ ዲኻ ኤርትራውን ኣብዚ እዋን እዚ ወይ እውን ረብሓ ናትካ ናይ ኤርትራ ዲያ ኤርትራን ንፁር ዝኾነሉ ግዜ እዩ ዘሎ ምስ ብልፅግና ደው ኢልካ እንተለካ ኣብዚ እዋን እዚ ንስኻ ብዛዕባ ኤርትራ ዘገድሰካ ጉዳይ እውን ኣይኮነን ምክንያቱ ኣብዪ ኣሕመድ ብግልፂ ንኤርትራ ክወርር እዩ ዘሊ ዘሎ ምስ ደው ኢልካ ኣጆኻ ሓግዛካ ትብል ተለካ ትወዲኡ ለጌም ናትካ እንተቶም ኤርትራ ትስምዖም ዘበለት ግን ብዛዕባ ኤርትራ ምስ መንግስቲ ተኻሉ ድዮም ዋላ ገለሲ ነቲ ዝብኢ ምሳስ ሃደዱ እዮም ዝተሓሳሰቡ ወይ ዝዘራረቡ ጉዳዮም ዝዘራረቡ ገለ ትብል ዘረባ ኣላ እቶም ትፈልጡ ፀሓፍዋ መጀመርያ ሃገርና ሉላውነታን ግዛታዊ ሓድነታን ክውሕስ ኣለዎ ድሕሪኡ እቲ ጉዳይና ከነራኸበሉ ንኽእል ዝብል ኣተሓሳስባ ኣብ ርእስኻ ክመፅእ ክኽእል ኣሎ ኤርትራ ድማ መንግስቲ ኤርትራ እውን ነቲ ክግበር ዝግባእ
ዝገብሮ ዘሎ ብዙሕ ተበግሶታት እናድነቕና ነቲ ተሪፉ ዘሎ ድማ ክምላኣልና ኢና እንደሊ ጽቂልካ 10 ግዜ ምንን እናበልካ ንዘሎን ዘየለን ኣተዓባቢኻ ነቲ ሃገር ኣብ ምፍርራስ እትገብሮ ነገር ግን ጽቡቕ ኣይኮነን ስለዚ ናይዞም እሱራት ተወሰደ ስጉምቲ ጽቡቕ ስጉምቲ ኣምላኽ ድማ ናብ ዝሰፍሐ መልክዕ ክኾነልና ናብ ዝዓበየ ነገር ክሰግር ካልኦት ድማ ከምኡ ኣብ ዝኾነ ይኹን መንገዲ ብፍላይቲ ሰንሲቲቭ ዘይኮነ ኣርእስታት ዘሎ ወይ እውን ዝኣክል ግዜ ኣብ እስር ቤት እትዮም ዝተባሃሉ እውን ክፍትሑ ከለዉ ድማ ንሕጎስ ምስቶም ዝወፁ ዘለዉ ድማ እንኳ ሓጎሰኩም ነቶም ተረፉ ድማ ከመይ የማስልኩም ንብል عندك إريترا كم عليكم أنا اسمي سيغلي بال كم تفلتوني مسكانتا بينيجيكنا إنتر ماشي بهان سابنها مش تعمد نسري ميرنا نزي فيديو نهسري سيس بني سهالي فا مش تعمد مسانا كمكم بصبوخ لما خن ستيكوفكمنا بلبي زمسكن سهالي فا مش تعمد نغنا نسخ من كوينا عب بشكلتا بتاريخات سيفنا هنا نمتزاي بحنسب نهسري بزوخ مدباليني يعني اللي كبرتي هبلي thank you وحق خاني قدا نبينيام ترى ديكون كاس خدا نير ترى دي خاص تدقف نيركا thank you very much real نبحكي دقافنا بين ترى ديكون دقافنا يرترايو نتوم بشكلتا تورادرتنا يرتران كلاتهم زت تبابع I don't know بزحات يرترايان من قبل ملسي بملو سيراك بحال بينا بحق صبغي لو خالد بزحاتون ملسي بملو كم زعينت نعاخا مسيلو كخبرك زفتن كبرتات كاز حلو سب دما كل جزء كانوا خبروا يقبعنا إيرترايان مخبرتيهم كل جزء نريو زلنا دما نعوز أقول له يقني لنا كنقول دلنا إلو مارس أبزغن ودينا لايك قبرو ريتوهم صحفوا حق زدقفوا نابلنا إلو مارسي كن ودينا من البات مزيا كتسعوكم تخل در فقط فوق ጦር ለሶስት ቀን ማቆየት ነው እኔ ያስኩት ደግሞ አንድ ክፍለ ጦርና አንድ ብርጌድ ነው ስምንት ክፍለ ጦር ነው ያለው ልብ አድርግ አሁን እንግዲህ ይመስለኛል ያኔ እንደምናየው የኤርትራ መንግስት ዋና ማጥቃታቸው በቡሬ በኩል ነው የሚል አስተሳሰብ ይዘው ሊሆን ይችላል ያን ሰራዊት ሶስት ቀን አስቆይቻለሁ እኔ ከዛ በኋላ በሳ በኩል ውጊያ አልተደረገምና እሱ ባዛዝነት መጣ ባዛዝነት ከዘራ እንዴ ያሽከረከረ መጣና ጦርነት ተጀመረ